ሃሌሉያ። እግዚኣብሔር፣ እግዚኣብሔር። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ትብልና ሎማዓንቲ ክንመሃር። ገበርቲ ሰላም ውሉድ ኣምላኽ፣ ሶሪ፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም እያ ትብል ዘላ እታ ቃል። ንዓ ቁሩብ ተኺደ ካልእ ቃል ድማ ከንብብ እየ። ኤፌሶን 2ይ ምዕራፍ ከምዚ ትብል፣ ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደሙ ቀረብኩም። ንሱ ነዞም ክልተ ሓደ ስጋ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ። ብርእሱ ዕርቂ እናገበረ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ኣብ መስቀሉ ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። እስኪ እግዚኣብሔር ይመስገን። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ይብል ኣሎ እቲ ቃል እሞ፣ ጎይታ እስኪ በዚ ነገር እዚ ክምህረና እስኪ ሎማዓንቲ እግዚኣብሔር ኣምላኽ መልእኽቲ ኣለዎ፣ ነፍሲ ወከፍና ዝኾነ መልእኽቲ ኣለዎ። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ጎይታ ነመስግነካ ኣለና ሎም ምሸት ኣብ ቅድሜኻ እግዚኣብሔር ክንረአ፣ ሕጂ እውን እንደገና እዛ ኣጋ ምሸት ስለ ዝኣከብካና፣ ምሕረት ስለ ዝገበርካልና ነመስግነካ ኣለና። ጎይታ ናብ ቅድሜኻ ክንመጽእ ከለና ትብዓትና ደምካ እዩ። እቲ ኣብ መስቀል ዝኸፈልካዮ ዋጋ እዩ እሞ ጎይታ እግዚኣብሔር ብዛዕባ ርእስና እንብሎ ነገር ወላ ሓደ የብልናን። እንብሎ እንተለና ብዛዕባኻ እዩ፣ ብዛዕባ ዝኸፈልካልና ኣብ መስቀል ዝኸፈልካዮ ደምካ፣ ዘድሓንካና፣ ዘናገፍካና፣ እግዚኣብሔር ዝዓደግካና፣ ዝመለስካና፣ ምስ ርእስኻ ዝዓረቅካና፣ በዚ ግን ንምካሕ ኣለና። ወእግዚኣብሔር ኣብ ቅድሜኻ ክንመጽእ ሕጂ እውን ዝኣከብካና፣ እጋርና ዘቕናዕኻ ንስኻ ኢኻ። ኣብ ቅድሜኻ መጺና እግዚኣብሔር ደው ኢልና ኣለና እሞ ሎም ምሸት ነፍሲ ወከፍና የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ድማ ምሕረት ግበረልና እሞ መሃረና። ወእግዚኣብሔር እንሳገረሉ ቃል እግዚኣብሔር ኣብዚ ዘለናዮ ቦታ እግዚኣብሔር ደው ንብለሉ ዘይኮነስ እግዚኣብሔር እንሳገረሉ እግዚኣብሔር ከነኣን እንወርሰሉ እግዚኣብሔር ክብርኻ እንርእየሉ ቃል ለኣኸልና። እግዚኣብሔር ቃሉ ልኢኹ ኣብ ፈወሶም ጽሑፍ እዩ እሞ እግዚኣብሔር ኣሕወዮም ጽሑፍ እዩ እሞ ሎም ምሸት ቃልካ ልኢኽካ ኣሕውየና። እግዚኣብሔር ስምብራትና እግዚኣብሔር ንስኻ ኣሕውዮ። እግዚኣብሔር ቁስልና ንስኻ ኣሕውዮ፣ መስበርትና ንስኻ ዘንኖ። እግዚኣብሔር ሓዘንና ንስኻ ውሰዶ፣ ድኻምና ንስኻ ውሰዶ። እግዚኣብሔር ኣበርትዓና። እግዚኣብሔር ብቓልካ ተራኸበና። የዒንቲ ነፍሲ ወከፍና እግዚኣብሔር ብዘይካ ናባኻ ናብ ካልእ እንጥምቶ የብልናን፣ ተስፋና ንስኻ ኢኻ። እግዚኣብሔር ጎይታ ከምቲ ባርያ ናብ እመቤታ ትጥምት ከምኡ ድማ ሎም ምሸት ነፍሲ ወከፍና የዒንቲ ነፍሲ ወከፍና ናባኻ ተተኺለን ይጥምታ ኣለዋ። ንልብና ዝኸውን እግዚኣብሔር ንመገድና ንቤትና ንህይወትና ዝኸውን ቃል ለኣኸልና። እስኻ እሙን ኢኻ እሞ ከም እምነትካ እግዚኣብሔር ከም ቃልካ እግዚኣብሔር ትገብሮ ኢኻ፣ እምብዛ ዒዝካ ክትገብር ኢኻ እሞ እግዚኣብሔር ተመስገን። ቃልካን መንፈስ ቃልካን ኣብ ማእኸልና ስለ ተፍስሶ ተመስገን። እግዚኣብሔር እዚ ቦታ ናትካ እዩ እሞ ስለ ተቆጻጸርካዮ ድሮ ተመስገን። እግዚኣብሔር ደገ ጸላእትና ስለ ዘውረስካና ተመስገን። እዚ ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን ኣሜን። ጎይታ ባርኩም። ክብሪ ንኣምላኽ ይኹን። እግዚኣብሔር ይመስገን። ሎማዓንቲ እንመሃራ፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ዝብል ቃል እዩ። ሕጂ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ኢሉ። ሕጂ ሎማዓንቲ ብዛዕባ ሰላም ብዙሕ ክንዛረብ ኢና። መጀመርታ ኣብ ዓለም ሰላም ኣሎ ዶ የለን? ኣብዚ ምድሪ እንደለናዮ ሰላም ኣሎ ዶ የለን? ኣብ ዓለም ካብ ዘለዉ ሰባት ዝገርመኩም መብዛሕቶም ሰባት ኮነ ኩነታት ካብ ሰላም ዘምጽኡ ሰላም ዝዘርጉ ይበዝሑ። ስለዚ ድማ እዩ ኣብ ዓለም ሰላም ደየለ ማለት እዩ። ኣብ ዓለም ዘሎ ካብ ሰብ ትርእይኹሞ ኩሉ ሰብ ካብ ሰላም ዘምጽኡ ሰላም ዝደልዩ ሰላም ዝዘርጉ ይበዝሑ። እምበኣር ብዙሕ ግዜ ኣብ ዓለምና ተሪኢኹሞ ናይ ሰላም ውዕል ዝበሃል ይፈራረሙ፣ መዓልቲ መዓልቲ ይፈራረሙ። ሎሚ ይፈራረሙ፣ ትሰምዖም ኣብ ዜና ጽቡቕ ኮይኑ ተባሂሉ ትብሰሮ፣ ድሕሪ ሰለስተ መዓልቲ ድዮም ድሕሪ ሰሙን ድዮም የፍርስዎ እናተባህለ ኩሉ መዓልቲ ሰላም ዝበሃል ነገር ሰላም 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 ክንደይ ዘመን ሰሚዕናዮ። ሓደ ግዜ እሞ ኣብ ዓድና ሰላም እናተበሉ ይደርፍዎ እውን ነይሮም። ሰላም ግን ገና ክንረኽባ ኣይከኣልናን፣ ክረኽባ ኣይከኣለን ሰብ። ሰላም ትበሃል ነገር ትፍረም፣ ትብል፣ ገለ ትኸውን ሰላም ኮይኑ ትብል፣ ካብኡ እናኸፍአ፣ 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 እናኸፍአ ይመጽእ ኣሎ ማለት እዩ። እምበኣር ናይ ዓለም ሰላም ነዛ ምድሪ ዘለናያ ማለት እዩ። ሰላም ንምስፋን ዘይተገብረ ነገር የለን። ዝገርም፣ ገለ ሰባት ሰላም ክኸውን ኣለዎ፣ ውግእ ታሪኽ ክኸውን ኣለዎ። ንምንታይ ኢና ንቀታተል ዘለና? ምድሪ ይኣኽለና እዩ። እዚ ኣብ ምድሪ ዘሎ ብምሉኡ ሃብቲ ንዓና ኮይኑ ዝተርፍ እዩ። ትፈልጡ ኢኹም። ኣብ ምድሪ ዘሎ ሃብቲ ኩሉ ተተኣኪቡ ነዚ ኣብ ምድሪ ዘሎ ሰብ ጽቡቕ ገይሩ ከንብር ዝኽእል ሃብቲ ኣሎ። ነገር ግን ብሰንኪ ስስዐ ናይ ሰባት፣ ዓመጽ ናይ ሰባት፣ ሰላም ዘይምድላይ ናይ ሰባት፣ ዓለም ብጥሜት ዝኸዱ፣ ብጥሜት ዝሓልፉ፣ ብጥሜት ዝሞቱ፣ ኣብ መዓልታዊ ብጽምኢ ዝሞቱ ቁጽሪ የብሎምን። እምበኣር ሰላም ክገብሩ ግን ለይትን መዓልትን ክንፋቐር፣ ሰላም ንግበር እናተባህለ ክእወጅ ከሎ፣ ሰላም ኢና ንደሊ፣ ሰላም ኢና ንደሊ ክበሃል ከሎ ሰሚዕና ኣለና ኩላህና። ስለዚ ሰላም፣ ብዛዕባ ሰላም ንእሽተይ ኣብ ምድሪ ዘሎ ኮነ፣ ደሓር ድማ ክሳብ ቤት እናመጻኹ በብሓደ ክመጽእ እየ። እምበኣር ዝገርመኩም ኣብ ታሪኽ ዳርጋ ምድሪ ካብ ትፍጠር ኣትሒዙ ማለት እዩ፣ ውግእ ዘይብለን መዓልታት ዝሓለፋሉስ ዳርጋ ሒደት እየን። መጽናዕቲ ተኻይዱስ ኣብቲ መጽናዕቲ ምድሪ ብምሉኣ ሓንቲ መዓልቲ ሰላም ኮይናትላ ዝሓደረ ዳርጋ የላን። መብዛሕትኡ ግዜ ውግእ ኣሎ፣ ምቅታል ኣሎ፣ ዓመጽ ኣሎ። ሰላም ትበሃል ነገር፣ እዚ ሰላም፣ ገበርቲ ሰላም ክብል ከሎ መጽሓፍ ቅዱስ፣ እቶም ውሉድ ኣምላኽ ዝበሃሉ፣ ብዛዕባ ሰላም ንእሽተይ ክዛረብ ስለ ዝደለኹ እየ፣ ቅድሚ ናብቲ ኣርእስተይ ምእታወይ። ሰላም እምበኣር ዘይደልያ የለን። ሰላም እየ ዝደሊ፣ ሰላም እየ ዝደሊ፣ ኣብ ቤተይ ሰላም እየ ዝደሊ፣ ኣብ ሓዳረይ ሰላም እየ ዝደሊ፣ ኣብ ሃገርና ሰላም ኢና ንደሊ፣ ኣብዛ ምድሪ እናተባህለ ዘይደልያ ሰብ የለን። ነገር ግን ሰላም ትበሃል ግን ርሒቓ ኣላ። ዝገርመኩም፣ ከምቲ ዝበልኩኹም፣ ኣብ ዝተፈላለየ እዋን ውግእ እናበርትዐ፣ ውግእ እናበርትዐ፣ መብዛሕትኡ እዋን ውግእ ጥራይ ዘለሉ ምድሪ ብምሉኣ ንሓድሕዳ ውግእ ዝበዝሓሉ እዋን እዩ። ብፍላይ ኣብ ዝሓለፈ 100 ዓመት ግን ብዙሕ ውግእ ተኻይዱ። ንኣብነት፣ ቀዳማይ ውግእ ዓለም ክካየድ ከሎ እንታይ ተባሂሉ ነይሩ? ዓቢ ውግእ ተባሂሉ። ኣብዚ ዓቢ ውግእ ሚልዮናት፣ መዓት ሚልዮናት ሰባት መይቶም። ነገር ግን እንታይ ኢሎሞ? እዚ ውግእ እዚ ንኹሉ ውግእ ክውድኦ ኢሎም። ቀዳማይ ውግእ ዓለም ንኹሉ ውግእ ዝውድእ ውግእ ኢሎሞ። ብትግርኛ ክትርጉሞ ከለኹ ንኹሉ ውግእ ዝውድእ ውግእ ኢሎሞ። ጽንሕ እንተበልካ ግን ኣብኡ መዓት ሚልዮን ሰብ መይቱ፣ መዓት ዓሰርተታት ሚልዮን ሰብ መይቱ። ብድሕሪኡ ግን ጽንሕ ኢልካ ውግእ እናቐጸለ፣ እናቐጸለ ኣብ ኩሉ ዘመን እንደገና ካልኣይ ውግእ ዓለም መጺኡ። ካልኣይ ውግእ ዓለም መጺኡ ድማ መዓት ዓሰርተታት ሚልዮን መይቱ ሰብ። ሽዑ እንታይ ኢሎም? እምበኣር ኣብ ዓለም ምእንቲ ውግእ ከይህሉ እንደገና ሕቡራት መንግስታት ዝበሃል ንመስርት ተባሂሉ። ሕቡራት መንግስታት ዕላምኡ ኣብ ዓለም ሰላም ከስፍን እዩ። ኣብ ዓለም ውግእ ዝበሃል ከይህሉ ምእንቲ ድሕሪ ካልኣይ ውግእ ዓለም ዝተመስረተ ናይ ዓለም ብምሉኡ ሃገራት ተሓቢሮም ሰላም ንግበር፣ ሰላም ይሃሉ፣ ውግእ ይርሓቕ ተባሂሎም ዝገበርዎ እዩ። እንተሪኢኹሞ ግን ከም ሎሚ ኣጽዋርን ከም ሎሚ ውግእን ሃገራት መቕተሊ ሰብ ዝኸውን ክሰርሓ ለይትን መዓልትን ዝተራቐቐ ውግእ መሳርሒ ዝተራቐቐ ብምሉኡ ዓለም ብምሉኣ ብኒውክሌርን ብዝተፈላለየ ኣጽዋርን ዓለም ከይተረፈ ንኻልእ እኳ ክቐትል ዝኽእል ኣጽዋር እናመልአት እናመልአት ሰብ ዝቐትል ሰላም ዝበሃል እናረሓቐ መጺኡ ኣሎ። ናይ ዩናይትድ ኔሽንስ ጭርሖኦም እንታይ ይብል መስለኩም? ንኹሎም ወለዶታት ካብ ሓለንጊ ውግእ ሓራ ዝገብር ማሕበር ይበሃል። ንኹሎም ወለዶታት ካብ ሓለንጊ ውግእ ሓራ ዝገብር ማሕበር። ተረኣናየን ክሳብ ሎም መዓንቲ ሓራ ዝገብር ካብ ውግእ ሰላም ዘምጽእ ማሕበር ኣይረኣናን። ንሽሙ ሕቡራት መንግስታት ክበሃል ሰሚዕና ኣለና። እዝን እዝን ሰላም ክፈራረሙ ሰሚዕና ኣለና። ሎሚ ይፈራረሙ፣ ጽባሕ የፍርስዎ። ኣብ ዝሓለፈ ሕቡራት መንግስታት ዓለም ኣብ ዓለም ካብ ዝምስረት 70 ዓመት ከባቢ ገይሩ ኣሎ። ኣብ 70 ዓመት ከባቢ ሰላም ዝበሃል ኣብ ምድሪ ኣይረኣናን። ሰላም ዘይኮነስ ኣብ ጸጽባሕ ዝለዓል ውግእ፣ ሰላም ኣብ ኩለን ሃገራት ዝገርመኩም ዳርጋ ኣብ ኩለን ሃገራት ውግእ ዘይብሉ ሃገር የለን። ሕጂ ንኣብነት ኣብ ዘለናዮ ዓዲ ሰላም ኣለና ኢና ንብል፣ ነገር ግን ኣብ ውግእ ኢና ዘለና። ቴክኒካሊ ነፈርቲ ውግእ ይድብድባ ኣለዋ። ስለዚ ኣብ ውግእ ኣለና። ዓለም ብምሉኣ ብውግእ ተበጽቢጻ ኣላ። ሰላም ዝበሃል የለን። ዓለም ናይ ፖለቲካ ናይ ፋይናንስ፣ ናይ ሕብረተሰብ ቅልውላው ኣትይዋ ኣሎ። ሰላም የብላን። ኣብ ዓለም ናይ ሕብረተሰብ፣ ናይ ፖለቲካ፣ ናይ ማሕበረሰብ፣ ናይ ዘርኢ ቅልውላው ኣትይዋ። ኢንፋክት ዝገርመኩም ናይ ሓዳር፣ ኣብ ዓለም ሓዳራት ከምዚ ሕጂ ሓዳር ክብለኩም ከለኹ ይጻመዱ ዝፋትሑ ከም ዘለናዮ ዘመን ተራእዩ ይፈልጥ እዩ። ሰብ ሓዳር እኳ ሓዳራት ከይተረፋ ከም ሎሚ ተበጽቢጸን ኣይፈልጣን እየን። ኢንፋክት ሓዳር ጥራይ ዘይኮነ ግለሰባት ወላ ምስ ርእሶም ዝበኣስሉ ግለሰባት ሰላም ደይብሎም ንርእሲኦም፣ ምኽንያቱ ብዘይ ኣምላኽ ሰላም ስለ ዘየለ ግለሰባት እኳ ንርእሶም ሰላም የብሎምን። እምበኣር መብዛሕትኡ እዋን ሎሚ ኣብ ዘመንና ሓዳራት ነቒዑ፣ ግለሰባት ክጭነቑ፣ መንእሰያት ክዓብዩ ከለዉ ዓላማ ይብሎም፣ መሰረት የብሎም፣ ጽባሕ እንታይ ከም ዝኾኑ ዘሻቕለካ ዘመን ኣለና ማለት እዩ። ስለዚ እዞም ዘለዉ ሎሚ መንእሰያት ጽባሕ ክዓብዩ ከለዉ እንታይ ዓይነት ዓለም ክትፍጠር እያ ሕቶ እዩ ማለት እዩ። እምበኣር መጽሓፍ ቅዱስ ድማ ምስኡ ዝኸይድ ጎኒ ንጎኒ ብዛዕባ ሰላም ብዙሕ ይዛረብ። መጀመርታ እግዚኣብሔር ኣቦ ባዕሉ ስሙ ኣምላኽ ሰላም እዩ። እግዚኣብሔር ሽሙ እኳ ኣምላኽ ሰላም እዩ። ሕጂ ዓለም ብዘይ ኣምላኽ ሰላም ክትኣቱ ተፈተነት፣ እንተወተፈት ሰላም ክተምጽእ ኣይትኽእልን እያ። ምኽንያቱ ብዘይ ኣምላኽ ሰላም የለን። የሱስ ክርስቶስ ድማ ስሙ መን ኢልናዮ ኣለና? ቃል ኣምላኽ ንሱ መስፍን ሰላም እዩ ተባሂሉ። ብዘይቲ መስፍን ሰላም ዝኾነ የሱስ ክርስቶስ ሰላም ክህሉ ኣብ ዓለም ኣይክእልን እዩ ማለት እዩ። እምበኣር ኢንፋክት ቃል ኣምላኽ እንታይ ኢሉ? ኣምላኽ ክዕድገና ከሎ፣ ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ጎይታና የሱስ ክርስቶስ ካብ ምዉታት ዘተንስኦ ኢሉ። ሕጂ ኣምላኽ ሰላም እንታይ እዩ ገይሩ? ኣምላኽ ሰላም ንጎይታና የሱስ ክርስቶስ ካብ ሞት ከተንስኦ ከሎ እንታይ ገይሩ? ስሙ ባዕሉ ኣምላኽ ሰላም እዩ። ክጽዋዕ ከሎ ኣምላኽ ሰላም ኢልና ንፈልጦ። እምበኣር እዚ ኣምላኽ ሰላም ዝኾነ እግዚኣብሔር ባህሪኡ ናይ እግዚኣብሔር ሰላም እዩ። ሎሚ እምበኣር ገርመኩም ኣብ ሃገር ሰላም ዘየለ እግዚኣብሔር ኣብ መንጎ ስለ ዘየለ እዩ። ሰብ ሓዳር ሰላሞም ዝርበሽ ዘለና ኣምላኽ ስለ ዘውፅዎ እዩ። እቲ ኣምላኽ ሰላም ዝኾነ እግዚኣብሔር ኣብ ሓዳር ተሎ ኮይኑ ሰላም ኣሎ። ዝገርመኩም እቲ ኣምላኽ ሰላም ዝኾነ የሱስ ክርስቶስ ዝረኣ ኣብ ማእኸል ሓዳር ኣብ ሕብረተሰብ ተሎ ኮይኑ ሰላም ኣሎ። እምበኣር መጽሓፍ ቅዱስ ውሉድ ኣምላኽ ገበርቲ ሰላም እዮም እሞ፣ ወይ ከዓ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ኢሉ። ገበርቲ ሰላም ክብል ከሎ ሕጂ ገበርቲ ሰላም ኣምላኽ ሰላም እዩ። ኣምላኽ ተግባሩ ኩሉ፣ ትሕዝትኡ ኩሉ ትሕት ኢለ ከርእየኩም እየ። ኩሉ እንትንኡ ሰላም እዩ። ሕጂ ገበርቲ ሰላም ከም ናይ ኣምላኽ ዓይነት ናብራ ስለ ዘለዎም፣ ሓሳቦም ሓሳብ ኣምላኽ ስለ ዝኾነ፣ ሓሳብ ኣምላኽ ሰላም እዩ። ሕጂ ገበርቲ ሰላም ውሉድ ኣምላኽ ክበሃሉ እዮም ክብል ከሎ ክልተ ነገር ከርእየኩም እየ። እንታይ ማለት እዩ ይመስለኩም? ደቂ ኣምላኽ ዝበሃሉ ኣለዉ። ንኣብነት እዚ ሲ ወደቦይ እገለ እዩ ንብሎ። ነገር ግን ናይ ኣቦይ እገለ ዝበሃል ሲ ጠባይ ኣይወሰደን ይበሃል። ኩሉ ናብሩ እዚ ወዲ መን እዩ ትብል። እቶም ገዛ ምናልባት ፍሉያት ክኾኑ ይኽእሉ እዮም፣ ትሑታት ክኾኑ ይኽእሉ እዮም፣ ዘይበኣሱ ክኾኑ ይኽእሉ እዮም። ገለ ካብኦም ወፂ ግን ፈጺሙ ንዕኦም ዘይመስል ገጢሙኩም ኣሎ። ደሓር እንታይ ንብል በዘራርባ ሰብ፣ እዚ ሲ ወዲ መን እዩ ትብል። ወዲ ገለስ ኣይኮነን፣ ካልእ ጠባይ። ዝገርመኩም እዚ መጽሓፍ ቅዱስና ጎይታ ገበርቲ ሰላም ክብል ከሎ፣ ውሉድ ኣምላኽ ክበሃሉ እዮም ክብል ከሎ፣ ናይ ኣምላኽ ባህሪ ስለ ዘለዎም ብሓቂ እዚኦም ውሉድ ኣምላኽ እዮም ክበሃሉ እዮም። በቲ ናብርኦም፣ በቲ ጠባዮም፣ በቲ ህይወቶም ሲ ገበርቲ ሰላም ስለ ዝኾኑ እዚኦም ንኣምላኽ ከሰይምዎ እዮም። ናይ ኣምላኽ ናብራ ዘለዎም ይመስሉ፣ ወይ ድማ ሰባት ክርእይዎም ከለዎም ሲ እዚኣቶም ውሉድ ኣምላኽ እዮም ክብሉ። ምሳሌ ገይረ ክዛረበኩም፣ ኣብ መጽሓፍ ቅዱስና ጎይታ ኣብ መስቀል ክስቀል ከሎ ምስ ተሰቕለ፣ እቶም ሮማውያን ምስ ሰቐልዎ፣ ደሓር ካብቶም ሮማውያን ዝነበረ ሓለቓ ሚእቲ ኣማውትኡ ኩሉ ምስ ረኣየ ይብለና። ኩሉ ርእይዎ። ካብ መጀመርያ ትሒዙ ክሳብ መጨረሻ እቲ ኣማውትኡ፣ እቲ ጽድቁ፣ እቲ ትሕትንኡ ምስ ረኣዮ፣ ክዳኑ እናተማቐሉ ከለዉ፣ እናቐጥቀጥዎ ከለዉ ምሕረት ክልምን ርእይዎ። ቀትሪ ከሎ ድማ ፀሓይ ክኸውን ዝግብኦ ፀሓይ ጸልሚታ። እቲ ሃገር መጋረጃ ቤት መቅደስ ኣብ ክልተ ተጨዲዱ ኩሉ ሃገር ምንዋፅ ምስ ኮነ ኣማውትኡ ምስ ረኣየ ይብለና። እቲ ኣማውቱ እኳ ይርኢ። በቲ ኣማውትኡስ ይብለና፣ ብሓቂ እዝስ ወዲ ኣምላኽ ነይሩ ኢሉ መስከረ ይብለና። ወዲ ኣምላኽ ምንባሩ ብዘረብኡ ኣይኮነን፣ በቲ ኣነባብርኡ፣ በቲ ህይወቱ፣ በቲ ኣማውትኡ፣ እዚስ ብሓቂ ወዲ ኣምላኽ ነይሩ ኢሉና። ገበርቲ ሰላም እምበኣር ዝገርመኩም ከምዚኦም ብህይወቶም ጥራይ ንኣምላኽ፣ እዚስ ብሓቂ ውሉድ ኣምላኽ እዩ፣ ብሓቂ እቲ ዝዛረቦ ዝነብር ሰብ እዩ፣ ብሓቂ እዚ ወዲ ኣምላኽ እዩ፣ ምኽንያቱ ውሉድ ኣምላኽ እዩ፣ ከም ኣምላኽ ዝኣመሰለ ናብራ ይነብር ይብልዎ ማለት እዩ። ወዲ ኣምላኽ እየ፣ ዳግም ተወሊደ ጥራይ ዝብል ዘይኮነስ ብሓቂ ኣምላኻዊ ናብራ ይነብር። ሎሚ ኣብ ዘመንና ከም ትርእይዎ ኣማኒ ዳግም ተወሊደ፣ ዳግም ተወሊደ፣ ውሉድ ኣምላኽ እየ ይብለካ። ንዓ ዘይፈልጥ የለን። ናይ ውሉድ ኣምላኽ ናብራ ዝነብር ግን ሒደት እዩ። ሰብ ሪኦሞስ ብሓቂ እዚሲ ውሉድ ኣምላኽ እዩ ዝብልዎ ግን ሒደት እዩ። ኣምላኽ ርዳእና ኣሕዋተይ። እምበኣር ብኻልእ ኣዘራርባ ውሉድ ኣምላኽ ከም ኣምላኽ እዮም ዝነብሩ። ገበርቲ ሰላም እዮም። ጽድቂ ኣምላኽ ስለ ዝጸምኡ፣ ከም ኣምላኽ ክኾኑ ስለ ዝደልዩ፣ ውሉድ ኣምላኽ ከም ኣምላኽ እዮም ዝነብሩ። መጀመርታ ግን ውሉድ ኣምላኽ ክትከውን፣ ምናልባት ንእሽተይ ጥቕስ ከብላ፣ ውሉድ ኣምላኽ ዘይኮነ ሰብ ተሎ ኮይኑ ማእኸልና፣ ዳግም ክውለድ ኣለዎ፣ ካብ ኣምላኽ ክውለድ ኣለዎ ማለት እዩ። መጽሓፍ ቅዱስና ኣብ ዮሃንስ 1:12 እንታይ ይብል? ነቶም ዝተቐበልዎ ዘበሉ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። እዚ ስልጣን ሃቦም ወይ ከዓ መሰል ሃቦም። እቲ መሰል ትረኽቦ ንየሱስ ክርስቶስ ከም ናይ ግሊ መድሓኒኻን ጎይታኻን ኣብ ህይወትካ ብምቕባል እዩ። ዳሕራይ ግን ጎይታ ምስ ተቐበልካ ግን እንታይ ኢሉ መስለኩም ዮሃንስ? እዛ ቅድሚ ዘላ ጽሕፍቲ እንታይ ኮይና እያ? ሶሪ። ንዓ ምርኣይ ምቐረበኒ ኢለ እየ። እሺ። መጽሓፍ ቅዱስና ኣብ ቀዳማይ ዮሃንስ ምዕራፍ 1:6ን 7ን እንታይ ኢሉ? ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሱ ንሕሱ ሓቂ እውን ኣይንገብር ኢና ዘለና። ሕጂ ውሉድ ኣምላኽ ምስ ኮንና፣ እቲ ውሉድ ኣምላኽ ዝብል ዘሎ ቃል ምስ ኣምላኽ ዘለና ሕብረት ማለት እዩ። ኣብ መንጎናን ኣብ መንጎ ኣምላኽን ክንጽሊ ከለና፣ ኣቦ ስለ ዝሰማዕኻና ነመስግነካ ኣለና ንብሎ። ኣብ መንጎናን ኣብ መንጎ ኣምላኽን ዘሎ እግዚኣብሄር ንዓና ኣቦና እዩ። እቲ ሕብረት እዩ ዘመልክት፣ እቲ ዘለና ሕብረት እዩ ዘመልክት። ቃል ኣምላኽ ግን እንታይ ይብል ኣሎ? እምበኣር ከምቲ ንሱ ኣብ ብርሃን ዘሎ ኣብ ብርሃን ንመላለስ ኢሉ። እግዚኣብሄር ብርሃን እዩ። ኣብኡ ሓንቲ እኳ ጸልማት የለን። ሕጂ ከምቲ ንሱ ኣብ ብርሃን ዘሎ ንሕና ኸዓ ኣብ ብርሃን ንመላለስ። ነገር ግን ኣብ ብርሃን ምስኡ ሕብረት ኣለና እናበልና ከለና፣ ምስኡ ውሉድ ኣምላኽ እናበልና ከለና፣ ኣብ ጸልማት ንመላለስ ዘለና ኮይንና ግን እቲ ሓቂ ኣባና የላን፣ ንሕሱ ኣለና ኢሉ። ከምቲ ንሱ ኣብ ብርሃን ዘሎ ኣብ ብርሃን ተተመላለስና ግና ንሓድሕድና ምስ ኣምላኽ ማለት ሕብረት ኣለና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና ኢሉ። ሕጂ እዚ ቃል እንታይ ዝብል ዘሎ? እግዚኣብሄር ብርሃን እዩ፣ እግዚኣብሄር ገባሪ ሰላም እዩ ኢለኩም ኣለኹ። ስሙ ኣምላኽ ሰላም እዩ። ስለዚ ከምቲ ንሱ ኣምላኽ ሰላም ዝኾነ፣ ገባሪ ሰላም ዝኾነ፣ ንሕና ኸዓ ገበርቲ ሰላም ክንከውን ይግብኣና። ምስኡ ሕብረት ኣለና እናበልናስ ደቂ እንተ ደኣ ሰላም ዘይኮነሲ ዕግርግር ንገብር ተኾይንና፣ ጥቓ ሰላም ዘይንመጽእ ተኾይንና፣ ሰላም እንታይ ማለት ምዃኑ ገና ክዛረብ እየ ብግልና። ነገር ግን ሰላም ከም ኣምላኽ ነገር ተዘይብልና፣ ቃል ኣምላኽ እንታይ እዩ ዝብል? ገበርቲ ሰላም ወይ ከዓ እግዚኣብሄር ነዞም ሰባት እዚኣቶም እንታይ ኢልዎም ኣሎ? ምስኡ ሕብረት ኣለና እንዳበልናስ ምስኡ ሕብረት ዘይብልና እንተ ደኣ ኮይንናሲ፣ ናብራና ጸልማት ተኾይኑሲ ንሕሱ ኣለና ኢሉ። እምበኣር ኣምላኻዊ ናብራ ክንለብስ ይደልየና ማለት እዩ። እዚ ገባሪ ሰላም ዝብል ቃል ኣምላኻዊ ኣምላኽ ገባሪ ሰላም እዩ። ኣምላኽ ኣምላኽ ሰላም እዩ። እምበኣር እዚ ኣምላኻዊ ባህሪ ዝኾነ ገባሪ ሰላም እንታይ ማለት ምዃኑ ከርእየኩም። መጽሓፍ ቅዱስና ኣምላኽ ስሙ እንታይ ኢለኩም ኣለኹ? ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጎይታና የሱስ ክርስቶስ ምሳኻትኩም ይኹን ኢሉ። ሕጂ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ኣምላኽ እንታይ እዩ? ኣምላኽ ሰላም። ኣምላኽ ንዲያብሎስ እዩ ዝቕጥቅጦ እምበር ንዓና ኣምላኽ ሰላም እዩ። ኣምላኽ ኣምላኽ ሰላም። ስለዚ ናብ ህይወትና ንጸዋዓዮ ሰላም ክህልወና፣ ብገንዘብ ዘይኮነ፣ ብንብረት ዘይኮነ፣ በዚ ሰላም ካብ ኣምላኽ ክንቅበል ማለት እዩ። እግዚኣብሄር እሱ ኣምላኽ ሰላም ስለ ዝኾነ፣ ኣብ ሓዳርና ንዕኡ ቀዳማይ ተጌርናዮ፣ ተቐዲምናዮ፣ ሓዳርና፣ ሰብኣይና ሰበይትና ንዕኡ ተቐዲምናዮ፣ ሓዳርና ሰላም ይህልዎ ማለት እዩ። ኣምላኽ ሰላም ስለ ዝኾነ ንሱ። እንታይ ኢሉ ጳውሎስ ኣብ ቀዳማይ ተሰሎንቄ ክዛረብ ከሎ፣ ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ። ብዘሎ መንፈስኩምን ነፍስኹምን ስጋኹምን ብዘይነቅብ ክኸውን ይተሓሎ ኢሉ ቀጺሉ። ስሙ ግን መን እዩ? ኣምላኽ ሰላም። ኣምላኽ ሰላም እዩ ኣሕዋተይ። ስለዚ ድማ ኢና ሰላም ዝደሊ ሰብ ንኣምላኽ ክደልዮ ኣለዎ። ዝገርመኩም ሰላም፣ እዛ ኩላ ዓለም ሰላም ደይብላ ከም ዝብለኩም ጽናሕኩ፣ ኣብ ምሉእ ዓለም ሰላም የለን። ኣብ መንጎ ሃገራት ሰላም የለን። ኣብ መንጎ ሰብ ሓደር ሰላም የለን። ጎረባብቲ ሰላም የብሎምን። ኣዕሩኽ ሰላም የብሎምን። ዝገርመኩም ብጥቕሚ ጥራይ እዮም ዝኸዱ። ሰላም ክህሉ ተኾይኑ ሓቀኛ ሰላም ንኣምላኽ ሰላም ኣብ መንጎ ክተእትዎ ኣለካ፣ ከተቐድሞ ኣለካ ማለት እዩ። መጽሓፍ ቅዱስና ሰማይ እኳ ቦታ ሰላም ኢልዎ። ብስም እግዚኣብሔር ዝመጽእ ንጉስ ብሩኽ እዩ ምስ በሉ፣ ሰላም ኣብ ሰማይ ክብሪ ኸዓ ኣብ ኣርያም በሉ። ኣብ ሰማይ ሰላም፣ ኣብ ሰማይ ዘሎ ሰላም ፈጺሙ ፍጹም ዝኾነ ሰላም ኣሎ። ምኽንያቱ ኣብ ሰማያት ዝገዝእ ዘሎ እግዚኣብሔር እዩ። ተዓንተይ ዘንበብኩልኩም ቃል ቅድሚኣ ቆሎሴ 1:20፣ ብኡ ብደም መስቀሉ ገይሩ ሰላም ምስ ገበረ ኸዓ ብለና። እግዚኣብሔር ብደም መስቀሉ ገይሩ፣ ብገዛእ ርእሱ፣ ብገዛእ ደሙ ገይሩ ሰላም ገይሩ። እዚ ሰላም እዚ ዝገርመኩም ሰብ ምስ ኣምላኽ ተባኢሱ ነይሩ። ኣብ መንጎ ሰብን ኣብ መንጎ ኣምላኽን ጽልኢ ኣሎ። ብሰንኪ ኣዳም ዘምጽኦ፣ ዲያብሎስ ዘስሓቶ፣ ኣብ መንጎ ኣምላኽን ኣብ መንጎ ሰብን ጽልኢ ጸኒሑ። የሱስ ክርስቶስ ግን ኣብ መስቀል ብዘፍሰሶ ደም ገይሩ ዕርቂ ገይሩ ሰላም ገይሩ። ሕጂ እዚ ሰላም እዚ እምበኣር እግዚኣብሔር ብገዛእ ርእሱ ተበጊሱ፣ ሕዙኒ፣ ማንም ሰብ እንታይ ኢሉ ኣሎ መጽሓፍ ቅዱስና? ሮሜ ጸሓፋይ እንታይ ኢሉ ኣሎ? ክዛረብ ከሎ፣ ገና ሓጥኣን ከለና ክርስቶስ ኣብ ክንዳና መይቱ ኢሉ። ስለዚ ኣምላኽ እታ ፍቕሩ በዚ ገይሩ የርእየና ኣሎ። የሱስ ክርስቶስ ሓጥኣን ከለና፣ ጸላእቱ ከለና ኢሉ እንደገና ኣብ ክንዳና መይቱ። እምበኣር ኣምላኽ ባህሪኡ፣ ኣምላኽ ሰላም እዩ ክንብል ከለና ሰላም እዩ ዝፈቱ። ምሳና ምስ ሰባት ኩልና ተባኢስና ኣምላኽ ባዕሉ መጺኡ ተዓሪቑና። ኣምላኽ ዋጋ ከፊሉ ተዓሪቑና። ኣምላኽ ኣብ ህይወትካ እውን ሰላም ክህልወካ እዩ ዝደሊ። ስለዚ እንታይ ኢሉ ቃል ኣምላኽ? እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ሃለወና። እዚ ሰላም እዚ ዝገርመኩም ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ምስ ኣምላኽ ራይት ንንበር ማለት እዩ። ነገር ግን ተተልየኒ ቀንዲ ኣምላኽ ንዓለም ምስ ርእሱ ክዓርቃ ከሎ ኢሉ ኣብ ክርስቶስ ነበረ እሞ በደሎም ኣይሓዘሎምን። እዚ ናይ እግዚኣብሔር ባህሪ ዝብሎ ዘለኹ ሰላም ኣምላኽ እንታይ ማለት እዩ? እግዚኣብሔር ምስ ሰብ ተባኢሱ ክነሱ፣ ሰብ ተባኢስዎ ኣምላኽ ኣይበደለን፣ በዳሊ ሰብ እዩ። እግዚኣብሔር ባዕሉ ግን ናብ ሰብ መጺኡ ዋጋ ከፊሉ ምስ ሰብ ተዓሪቑ። ዝገርመኩም ሰብ እዩ ንኣምላኽ ምዕራቕ ኣብይዎ እምበር ኣምላኽ ምስ ሰብ ተዓሪቑ እዩ። እግዚኣብሔር ምስ ሰብ ተዓሪቑ እኳ እዩ። ሰብ እዩ ምስ ኣምላኽ እንደገና እናሓተተና ከሎሲ ኣምላኽ ንኣምላኽ ኣይዕረቆን ኢሉ ዝኣበየ ሰብ እዩ። ሕጂ ከማን ኣሕዋተይ ዝገርመኩም እንታይ እዩ? መጽሓፍ ቅዱስና ብግልና እውን ክንጽሊ ከለና ኣእምሮ ዝሓልፍ ሰላም። ሎማዓንቲ እስከ ከይጠቐስኩ ኣይሓልፍን እየ። ብግልና ከምቲ ዝበልኩኹም ሰብ ምስ ኣምላኽ ምስ ተባእሰ ምስ ርእሱ ይበኣስ። ቀዳማይ ባእሲ ናይ ሰብ ሰላም ከይህልዎ ዝገብሮ ምስ ኣምላኽ ሰላም ስለ ዘይብሉ ምስ ርእሱ ባእሲ እዩ። ሓንሳብ ኩነኔ ይስምዖ። ኩነኔ እንታይ ማለት? ጊልቲ ይስምዖ። ሓንሳብ ዓመፅ ይስምዖ። ሓንሳብ ኣብ ውሽጢ ሕልንኡ ንሓድሕዱ ይዋቕዖ እሞ ይርበጽ። በይኑ ከሎ ኣብ ገዛ ይርበጽ፣ ኣብ ገዛ፣ ኣብ ደገ ከሎ ይርበጽ። ኣብ ውሽጡ ዕግርግር ስለ ዘለዎ ኸዓ ምስ ካልኦት ሰባት ይዕገርግር። ትፈልጡ ዲኹም? ኣብ ውሽጡ ሰላም ዘይብሉ ሰብ ምስ ጎረቤት ሰላም ክህልዎ ኣይክእልን እዩ። ምስ ርእሱ ዘይተዓርቀ ሰብ ምስ ብጻዩ ክዕረቕ ኣይክእልን እዩ። ምስ ርእሱ ዘይተዓርቀ ሰብ ምስ ሓዳሩ ክዕረቕ ኣይክእልን እዩ። ጎይታ ግን እንታይ ኢሉ? ኣምላኽ ሰላም ስለ ዝኾነ፣ ዓላ ሰላም ተለዎ ኮይኑ ኣብ ውሽጢ ሰብ ዝገርመኩም ንኻልኦት ክጸውር ጸገም የብሉን። ተጻዋርነት ንስእን ዘለና ኣብ ውሽጥና ሰላም ስለ ንስእን እዩ። ኣብ ውሽጥና ኦረዲ ዕግርግር ኣለና፣ ክንጻወር ኣይንኽእልን ኢና። ገና ሰብ ከይዛረብ ከሎ ኣብ ውሽጥና ሓይሊ ኣሎ፣ ዕግርግር ኣሎ፣ ሰላም የብልናን። እቲ ኣብ ውሽጥና ዘሎ ዕግርግር ብደገ ንገልጾ ሽዑ። ነዚ ከዕርፍ ጎይታ እንታይ ኢሉ? ኣብ መስቀል ስለ ዝሞተ ሰላመይ ኣሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበር፣ ኣይሰንብድን። ኣሕዋተይ፣ ክርስትያን ቅድም ኣብ ውሽጢ ናይ ገዛእ ርእሱ ሰላም ዝሓለወ ክኸውን ኣለዎ። ሰላም ዘለዎ ሰብ ተኾይኑ። ውሽጡ ሰላም ዘለዎ፣ ሰላም ዝውሕዝ ሰብ ገርመኩም ክዕገስ ይኽእል እዩ። ክጻወር ይኽእል እዩ። ገጢምኩም ዘሎ ኣብ ውሽጥኻ ገለ እናዓገርገርካ ከሎ ብደገ ቆልዓ እንድሕር በኽዩ ከማን፣ ቆልዓ ጎረቤት ተበኽዩ ዘንጸርጽሩ ኣለዉ። እምበኣር ገበርቲ ሰላም ዘብሎም ነዞም ውሉድ ኣምላኽ እንታይ እዩ? ቀዳምነት ምስ ኣምላኽ ርእሶም ስለ እተዓርቁ፣ ምስ ኣምላኽ ርእሶም ተዓሪቖም ድማ ካብ ኩነኔ ሓራ ስለ ዝወፁ። ኩነኔ ክብለኩም ከለኹ ጊልቲነስ ኣብ ውሽጦም ዝስምዖም፣ ምስ ኣምላኽ ምስ ተዓረቅካ ዝመጽእ ዕረፍቲ ኣሎ። ምስ ኣምላኽ ምስ ተዓርቀ ሰብ ምስ ርእሱ ይዕረቕ። ምስ ርእሱ ምስ ተዓርቀ ሰብ ምስ ብጻዩ ይዕረቕ። ምስ ብጻዩ ምስ ተዓርቀ ንኻልኦት ዝተባእሱ ክዓርቕ ይኽእል። ገባሪ ሰላም ይኸውን። ምኽንያቱ ይጻወር፣ ይሽከም፣ ቅድም ምስ ኣምላኽ፣ ዳሕራይ ምስ ርእሱ፣ ድሓር ምስ ጎረቤቱ ሰላም ስለ ዘለዎ፣ ጎረባብቲ ክበኣሱ ከለዉ፣ "እቶም ኣሕዋተይ እንታይ ትገብሩ ኣለኹም?" ብሎም ይዓርቆም። ንኽልቲኦም እናተጻወረ፣ እቲ ሓደ ይደፍኦ፣ እቲ ሓደ ገባሪ ሰላም እዩ። ኣምላኽ ገባሪ ሰላም እዩ፣ ኣሕዋተይ። እዚ ገባሪ ሰላም ክበሃል ከሎ፣ ኣሕዋተይ፣ ንሕና መብዛሕትኡ እዋን ሰብ ክብድለና ከሎ፣ ቃል ኣምላኽ እንታይ ኢሉ? ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኢሉ። ኣባና ኸዓ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና። ክልተ ነገር ካብዚ ክዛረብ እየ። እቲ ሓደ ሰብ ምስ ርእሱ ምስ ተዓርቀ፣ ምስ ኣምላኽ ምስ ተዓርቀ፣ ምስ ርእሱ ምስ ተዓርቀ ክምስክር ይጅምር። ምኽንያቱ እቲ ዕርቂ እቲ ኣብ ውሽጢ ተለማመዶ ሰላም ንኻልኦት ከካፍሎም ይጅምር። ዝገርመኩም ኣብ ውሽጥኻ ሰላም ተለካ ኮይኑ ምስ ኣምላኽ ምስ ተዓረቅካ ንኻልኦት ድማ ተዓረቑ ትብል። ቃል ዕርቂ ኣብ ውሽጥኻ ይመጽእ። ኣምላኽ ኣምላኽ ዕርቂ እምበር ኣምላኽ ጽልኢ ኣይኮነን። ኣምላኽ ኣምላኽ ሰላም እዩ ኣሕዋተይ። እግዚኣብሔር ኣብ ውሽጥና ቃል ዕርቂ ኣለዎ። እዚ ቃል ዕርቂ እዚ ኸዓ እንታይ ይመስለኩም? የሱስ ክርስቶስ ኣብ ክንዳኻ መይቱ እዩ። ስለዚ ኣምላኽ ኣምላኽ ሰላም እዩ። ንዓ ተዓረቕ ትብሎ እሞ ትእውጆ ማለት ትምስክር። ናይ እግዚኣብሔር ሰናይ ትምስክር። እቲ ካልኣይ ግን ኣምላኽ ግርመኩም በዲልናዮ ከለናስ ንሱ መጺኡ፣ ባዕሉ መጺኡ ዋጋ ከፊሉ ተዓሪቕና። ኣምላኽ ሰላም እዩ፣ ስሙ ይባረኽ። ስለዚ ጎይታ እንታይ ኢሉ መስለኩም? ናብ ቤት መቕደስ ክትከይድ ከለኻ ክትጽሊ እሞ ብጻይካ ሓዚንልካ ከም ዘሎ ተፈሊጥካ፣ እቲ ወርቅኻ፣ እቲ መስዋእትኻ ኣብቲ መሰዊኢ ሕደጎ፣ ኪድ እሞ ምስ ሓውኻ ቅድም ተዓረቕ ኢሉ። ሕጂ ኣብዚ ቃል ዝብል ዘሎ እንታይ ይመስለኩም? ንስኻ ኺዶ እዩ ዝብል ዘሎ። እሱ እንዲበዲል ንሱ ይምጻእኻ ይብል የለን። ንስኻ ኺዶ። እግዚኣብሔር ንሕና በዲልናዮ ከለናስ ንሱ መጺኡ። ንሱ ኣምላኽ ሰላም እዩ። ከምኡ ባህሪ ዘለዎም ውሉዱ ድማ እቶም ውሉድ ኣምላኽ ዝበሃሉ ተበዲሎም ከለውስ ከይዶምስ ምሕረት ይሓቱ። እሱ እንዲ ቅድም ተደልዩ ስሕተተኒ ፍጹም ገለ ገበርቲ ሰላም ውሉድ ኣምላኽ ክበሃል እዮም። ውሉድ ኣምላኽ ንሶም እዮም ዝሓቱ። ትሕት ይብሉ። ተበዲልና እና ኢሎም ኣይጽብጽቡን እዮም። በደል ሰብ ገርመኩም ዳዊት ክዛረብ ከሎ ኣብ 32 እንታይ ኢሉ? እቲ በደሉ ዘይጽብጽበሉ ሰብ ብፁዕ ኢሉ። እግዚኣብሔር በደል ኣይጽብጽብን እዩ። ዝገርመኩም ንሱ ባዕሉ ንሱ መጺኡ። ገበርቲ ሰላም ናይ ኣምላኽ ባህሪ ኣለዎም። ገበርቲ ሰላም ዝብል ዘሎ ቃል ኣምላኽ፣ ገበርቲ ዝብል ቃል ኣምላኽ እንታይ ማለት ይመስለኩም? ገበርቲ ዶርስ፣ ገበርቲ እንታይ ማለት ዝገብሩ፣ ፕራክቲካል ነገር ዘለዎም፣ ዝደልዩ፣ ሰላም ዝደልዩ ይኮነ ዝብል ዘሎ። ሰላም ዝምነዩ ይኮነ ዝብል ዘሎ። ሰላም ዘፍቅሩ ይኮነ ዝብል ዘሎ። ገበርቲ ሰላም እዩ ዝብል ዘሎ። ንቤት ኣምላኽ ክትኣቱ ከለኻ ኣብቲ መሰውኢ ኮይንካ ምስ ክስቶ ሓወይሲ ተዝዕረቕ መሓሸኒ በል ኣይኮነን። ገባር ገለ ነገር ግበሪ፣ ገዲፍካዮ ውፃእ ኢሉ። ገበርቲ ሰላም ሓዲጎሞ ይኸዱ። ኣምላኽ ኣብ ባህሪኡ ሰላም እዩ ዝፈቱ። ኣምላኽ ክነሱ፣ ዓቢ ክነሱ፣ ፍጹም ክነሱ፣ የሱስ ክርስቶስ ክመውት ከሎ ኣምላኽ ኣብ ክርስቶስ ነይሩ። ዝገርመኩም ኣምላኽ ምስ ሰብ ዝተዓርቀ ባዕሉ እዩ። ሰብ ኣይኮነን ምስ ኣምላኽ ተዓሪቑ። ገበርቲ ሰላም ከዓ ሰብ ክዕረቖም ኣይኮነን፣ ንሶም እዮም ዝዕረቕዎ ንሰብ። ከም ኣምላኽ፣ ኣምላኽ ሲ ዝዕረቐካ፣ ገበርቲ ሰላም ከዓ እሶም ከይዶም ይዕረቕዎ። ንሰብ ሲ ኣይጽብጽቡሉን። ንምንታይ እሱ ደይመጽእ? እሱ እንዲ በዳሊ፣ እሱ እንዲ በዲለኒ፣ እሱ እንዲ። ክርስትያን ገባሪ ሰላም፣ ጎይታ ናይታ መንግስቲ ኣባላት እንታይ ይብል ኣሎ ምስለኩም? ንሶም እዮም ትሕት ዝብሉ። ኣቱም ኣሕዋተይ፣ ክንደይ ዘመን ኮን ይኸውን? ንሱ እንዲ በዲሉ፣ ቅድም ንሱ ሶሪ ይበለኒ ኢልና ኮን ንኸውን። በዳሊ ንሱ እዩ። ንርእስና ተዓረቕና ንኻልኦት ክንዓርቕ ኣይንኽእልን ኢና። መጽሓፍ ቅዱስ ከምዚ ኢሉ ጎይታ ብዛዕባ እዚ ክዛረብ ከሎ፣ ገበርቲ ሰላም ውሉድ ኣምላኽ ዝበሃሉሉ ምኽንያት ክዛረብ ከሎ፣ ብጻይካ ፍቶ፣ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም ኢሉ። ኣነ ግን ኣብለኩም ኣለኹ ኢሉ። ጸላእትኹም ፍተዉ። ገበርቲ ሰላም ውሉድ ኣምላኽ ክበሃሉ እዮም። ጸላእትኻ እናጸልኡኻ ከለዉስ ፍተዎም። ቃል ኣምላኽ ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ ኢሉ። ትልኩም ውሉድ ኣምላኽ ዘብለና እንታይ እዩ ትልኩም? ጸላእትና ነፍቅሮም። ለይትን መዓልትን ብዛዕባና ዝዛረብዎ ነገር ጽቡቕ ከይህሉ ይኽእል እዩ። ሓሳቦም ኩሉ ኣረኣእዮም ኣባና ክፉእ ክኸውን ይኽእል እዩ። እግዚኣብሔር ውሉድ እቲ ኣብ ሰማይ ዘሎ ኣቦኹም ክትኮኑ እንተኾይንኩም፣ ወይ ከዓ ክትበሃሉ እንተኾይንኩም ይብል ኣሎ። ንዝጸልኡኹም ሲ ኣፍቅርዎም ይብል ኣሎ። ንሱ ንኽፉኣትን ንሕያዋትን ፀሓይ የብርቕ ኢሉ ቃል ኣምላኽ። ንጻድቃንን ንሓጥኣንን ድማ ዝናብ የዝንብ እዩ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ጸርፍኹም ዝሰጉኹምን ጸልዩ ኢሉ። ገበርቲ ሰላም ሓደ እቲ ባህሪኦም እንታይ እዩ? ንዝጸልኦም ሰብ የፍቅርዎ። እሱ ይፈልጥኒ እምበር ብልቦም የፍቅርዎ። እሱ ይፈት፣ ምናልባት ክርሕቆም ይኽእል እዩ፣ ከሳድዶም፣ ብልቦም ግን የፍቅርዎ። ኣምላኽ ከምኡ ስለ ዝኾነ። ውሉድ ኣምላኽ ባህሪ እዩ። ንዝሳድድዎ ይጽልየሎም። ጾምን ጸሎትን ሒዙስ ብዛዕባ ርእሱ ዘይኮነስ እግዚኣብሔር ርዳእዮም፣ ኣነ በዲለ ዝኸውን ክብል ይኽእል እዩ። ትዕቢትና ዝገርመኩም፣ ናይ ሰብ ትዕቢት በዲለ ኣይብልኒ፣ ተበዲለ እዩ ዝብል። እንታይ ኢሉ ቃል ኣምላኽ? ጳውሎስ ክዛረብ ከሎ ሰብ ሮሜ እንታይ ኢሎም? 12:18 ብጽልኢ ዝምልከት ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ ኢሉ። ምስ ኩሉ ሰብ ብሰላም ንበሩ። ግን ሓንሳብ ሓንሳብ ኣይከኣልን እዩ። ከዘክረኩም እፈቱ። ዝከኣል እንተኾይኑ ግን ዝከኣለኩም ኩሉ ግበሩ፣ ምስ ኩሉ ሰብ ብሰላም ክትነብሩ ኣሎ ቃል ኣምላኽ። ምክንያቱ ሓንሳብ ሓንሳብ ብቃል ኣምላኽ ከይንሰማማዕ ንኽእል ኢና። ሓንሳብ ሓንሳብ መገዲ ዓመፃ ዘይከልኩም ኢሎም ዝበኣሱን ኣይሰኣኑን እዮም። ሓንሳብ ሓንሳብ ካብታ ኣምላኻዊ ሓሳብ ዘይወፃኹም ኢሎም ዝበኣሱን ዝፃሉና ኣይሰኣኑን እዮም። በዚ ከይንሰማማዕ ንኽእል ኢና። ዝከኣል እንተኾይኑ ግን ምስ ኩሉ ሰብ ብሰላም ንንበር። ናይ ሮሜ ጸሓፊ እንታይ ኢልዎም ጳውሎስ ክዛረቦም ከሎ ኣብ 12 ምዕራፍ፣ ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ጸላኢኻ እንተጠመየ ግን ኣብልዓዮ፣ እንተጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ሰዓሮ እምበር በቲ እከይ ሰዓር። ኣምላኽ ዝገርመኩም ኣብዚ ምድሪ ዝኸውን ዘሎ ሕጂ ክጸርፍዎ፣ ሙሉእ መዓልቲ ስሙ ከናሽውዎ ከለዉ ስቕ ኢሉ ፀሓይ የምጽእ። ከምቲ ኩላህና፣ ከምቶም ደፍቅሮም ዝናብ ንኩላህና ሓንቲ ይምግበና ማለት እዩ። ሕጂ ካብዚ እንሪኦ እንታይ እዩ? እግዚኣብሔር ኣምላኽ ፍቕሪ፣ ኣምላኽ ሰላም፣ ግብሪ ሰላም ኣብ ኣምላኽ፣ ኣምላኽ ሰላም ዘብሎን እግዚኣብሔር ኣምላኽ ንዝጸልእዎ እናተማዓትዎ ከለውስ ዝግብኦም የግድለሎም እዩ። ኣምላኽ ህልኸኛ ኣይኮነን። መጽሓፍ ቅዱስ የማናይ መትልሕካ ንዝወቕዓካ ጸጋምካ ምለሰሉ ክብል ከሎ እንታይ ማለት እዩ? ኣይትተሃላለኹ። ገባሪ ሰላም ኣይተሃላለኽን እዩ። ትማሊ ተንኪፍኒ እንዲ ምኽንያቱም ከርኢ ኣብ ልብና ክንሓስብ ከለና ወዲ ኣምላኽ ከምኡ ኣይኮነን። ኣምላኽ እቲ ትምክሓሉ ኣምላኽ ካብ ኣምላኽ ተወሊደ ትብሎ ንኣምላኽ ዝመስል ናብራ ኣይኮነን። ንኣምላኽ ዝመስል እንታይ ዝብል? ይጽልየሉ፣ ጎይታ ርዳእዮ። እንታይ ኢሉ ጴጥሮስ ክዛረብ ከሎ፣ ቀዳማይ ጴጥሮስ 3:9፣ ምረቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ እምበር፣ እከይ ኣብ ክንዲ እከይ ወይ ጸርፊ ኣብ ክንዲ ጸርፊ ኣይትምለሱ ኢሉ። እከይ ኣብ ክንዲ እከይ ኣይትምለሱ ኢሉ። ገበርቲ ሰላም እከይ ንዝገበሮም እከይ ክመልሱሉ ኢሎም ኣይጸናጸኑን እዮም። እከይ ንዝገበረካ ሰናይ ግበረሉ እዩ ዝብል ቃል ኣምላኽ። ነቲ ከምኡ ነትዎ ዘሎ ነገራት ደሊኻ ናብኡ ምለሶ እዩ ዝብል ዘሎ ቃል ኣምላኽ። በረኸት ክትባረኹ መጽሓፍ ቅዱስ ብፁዓን እዩ ዝብሎም ዘሎ። ብፁዓን መን እዮም ተልኩም? ብፁዓን እቶም ኣብ ክንዲ እከይ እከይ ዘይመልሱ። ክርስትያን ኣብ ክንዲ እከይ እከይ ኣይመልስን እዩ። ገባሪ ሰላም እከይ ተገይረ እንደ ኢሉ ከይደቀሰ ኣይሓድርን እዩ። ሕነ ዘይፈደኹ ተወቂዐ ኣይብልን። እንታይ ድብል? እግዚኣብሔር ይጽሊ ኣብ ክንዲ ዘሳድድዎ። ምሕረት የፍቅሮም እዩ። ቃል ኣምላኽ ንዘፍቅርኹም ንጸልእኹም ኣፍቅሩ እዩ ዝብል ዘሎ። ስለዚ መጽሓፍ ቅዱስ እንታይ ኢሉ? ጎይታ እንደገና ንኣሕዋትኩም ጥራይ ጽቡቕ እንተገበርኩም እንታይ ሓለፋ ገበርኩም ኢሉ። ንዘፍቅሩኻ ጥራይ ጽቡቕ እንተገበርካ፣ ምብጻሕ ድዩ፣ ሰናይ ድዩ፣ ህያብ ድዩ ዘይኮነት፣ ንዝጸልእኹም ከኣ ግበሩ ይብል ኣሎ ቃል ኣምላኽ። ንዝቕበልኹም ዝተቐበልኩም ከ እንታይ ሓለፋ ገበርኩም ኢሉ። ኣህዛብሲ ከምኡ ዶ ይገብሩ የለውን? እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ፍጹማት ኩኑ። እግዚኣብሔር ኣቦ ፍጹም ዝገብሮ እንታይ ይመስልኩም? እናጸልእዎ ከለዉ፣ እናሳደድዎ ከለዉ፣ እናጸረፍዎ ከለዉስ ጽቡቕ ይገብረሎም። ዝበልዕዎ ይህቦም፣ ጸሓይ የምጽእ፣ ዝናብ ይህብ ብግዜኡ፣ ኩሉ ንሱ ፍጹም ስለ ዝኾነ። ከምቲ ናይ ሰማይ ኣቦኹም ገበርቲ ሰላም ክትበሃሉ እንተኾይንኩም፣ ንኹሉ ጽቡቕ፣ ንዝጸልእኹም ጽቡቕ ግበሩ፣ ነቲ እከይ ብጽቡቕ ሰዓርዎ ይብል ኣሎ ኣሕዋተይ። ምስ ርእስና፣ ምስ ኣዕሩኽትና፣ ምስ ጎረባብትና፣ ምስ ሓዳርና፣ ሰብኣይ ምስ ሰበይቲ፣ ሰበይቲ ምስ ሰብኣይ፣ ካብ ጸጋ ክወድቁ ከለዉ ይተሃላለኹ። ትማሊ እዚኣ ጌራ እንድያ፣ ከምዚ ክገብር እየ፣ ወይ ከምዚ ክኸውን እየ፣ እሱ ከምዚ ገይሩ፣ እዚ ኣምላኻዊ ገበርቲ ሰላምካ። መጽሓፍ ቅዱስ እቶም ናይ ኣምላኽ ባህሪ ዘለዎም፣ ሰማያዊ ባህሪ ንኣምላኽ ዝመስል ነገር ዘለዎም ንሳቶም ኣብ ክንዲ ክፉእ ክፉእ ኣይምልሱን እዮም። ኣምላኻዊ ባህሪ ኣለዎም። ሰባት ክርእይዎም ከለዉ እዚ ብሓቂ ውሉድ ኣምላኽ እዩ የብሎም። ጥራይ ብሽም ዘይኮነሲ ብናብራ ውሉድ ኣምላኽ እዩ ይበሃሉ። ኣብዚ ከዘክረኩም ዝፈቱ እንታይ እዩ? ገበርቲ ሰላም ናይ ዕርቂ ሰባት እዮም፣ ይዓርቁ ማለት እዩ። ቅድም ምስ ርእሶም ምስ ኣምላኽ ተዓሪቖም እዮም። ንኻልኦት ተዓረቑ እናበሉ ይምዕድዎምን ይመልስዎምን። ቅድም ምስ ኣምላኽ፣ ዳሕራዩ ምስ ኣሕዋቶም ማለት እዩ፣ ምስ ሰብ። ብድሕሪኡ ካልኦት ድማ ኣብ መንጎ ምስ ዝፍጠር ሽግር ምስ ዝህሉ ይዓርቁ። ገጢምኩም ደሎ? እንታይ ኣተወኒ ትብል? እገለን እገለን በጃኻ ከም ዝኮነ እንታይ ኣተወኒ ኢኻ ትብሎ። ነቲ ብዙሕ ግዜ ካልእ ጸገም ስለ ዝመጻካ። ቅድሚ ናብኡ ምእታወይ ግን ሰላም ክንብል ከለና ምስ ኩሉ ሰብ ብሰላም ንበሩ ክብል ከሎ ቃል ኣምላኽ፣ ንቃል ኣምላኽ ኣመሳምሱ ይብል የለን። ጎይታ ምስ ኩሉ ሰብ ሰላም ክነብር ደልዩ ነይሩ። ጎይታ ክተዓረቐና እዩ መጺኡ። ኣይሁዳውያን ከም ዝሓለፈ እዋን ዝበልናዮ፣ ብፍላይ ፈሪሳውያንን ሰዱቃውያንን ካልኦትን ክተሃላለኽዎ ከለዉ፣ ቃል ኣምላኽ ክግዕጹ ከለዉ፣ ኣብቲ ቃል ኣምላኽ ብዝምልከት ኣይሰምዖምን ነይሩ። ንቃል ኣምላኽ ኣየመሳምሶን እዩ። ጥቕሙ ብዝምልከት ጎይታ ትሑት እዩ። ንቃል ኣምላኽ ብዝምልከት ግን እግዚኣብሔር ብቃሉ፣ ንቃሉ ግን እግዚኣብሔር ኣይዓጽፍን እዩ ማለት እዩ። ኢንፋክት ቃል ኣምላኽ እንታይ ኢሉ? ናብ ምድሪ ዕርቂ ከምጽእ ዝመጻእኹ ኣይምሰልኩም ኢሉ ጎይታ። ሰይፊ ደኣ እምበር ዕርቂ ከምጽእ ኣይመጻእኩም ክብል ከሎ እንታይ እዩ? ቃል ኣምላኽ ይፈላልየካ እዩ። ሓንሳብ ሓንሳብ ፈቲኻ ዘይኮነ ናይ ክርስቶስ ስለ ዝኾንካ ሰባት ክጸልኡኻ ክእሉ እዮም፣ ክትዓረቆም እየ ክትብል ኣይትኽእልን ኢኻ። ስለ ትጽሊ ክጸልኡኻ ክእሉ እዮም። ጸሎት ኣይትገድፎን ኢኻ ንዕኦም ክትብል። ስለ ትዝምር፣ ቤተ ኣምላኽ ስለ ትኸይድ ክጸልኡኻ ክእሉ እዮም። ንዕኦም ኢልካ ትገብሮን ኢኻ ዝብል። ቃል ኣምላኽ ንጎይታ ክትቅበል ከለኻ ባዕሉ ዝመጽእ ሰይፊ ኣሎ፣ ምፍልላይ ኣሎ። ንዕኡ ወላ ሓንቲ ክትገብሮ ኣይትኽእልን ኢኻ። ስለ ጎይታ ዝረኽበካ ነገር ብምሉኡ ምፍላይ ይመጽእ፣ ምርሓቕ ይመጽእ፣ ከም ሰይፊ መጺኡ ምቑራጽ ይመጽእ። እዚ ኩሉ ሓደ ክንገብር ኣይንኽእል ኢና። ዝገርመኩም ስለ ጎይታ ንቃል ኣምላኽ ኣይነመሳምሶን ኢና። ሰላም ግበሩ ክብል ከሎ ቃል ኣምላኽ ኣመሳሚስኩም ተዓረቑ ኣይኮነን። ቃል ኣምላኽ ከም ዘለዋ ከላ፣ ነገር ግን ንሰላም ግና ድለይዋ፣ ምእንቲ ሰላም ክህሉ ግን ጸዓሩ፣ ዋጋ ክፈሉ እዩ ዝብል ዘሎ። ብፍላይ ሎማዓንቲ ዝዛረበላ እንታይ እያ? ሓንሳብ ሓንሳብ እውን ፍቕሪ እናሃለወና ከሎ ወይ ድማ ሰላም እንድሕር እንደሊ ኮይንና፣ ገበርቲ ሰላም ተኮይንና፣ ሓቂ ክህልወና ክእል እዩ። ቃል ኣምላኽ ምሳና ክኸውን ይኽእል እዩ። ንቃል ኣምላኽ ግን ንኻልኦት ንዘብሖም ደይኮነ ብፍቕሪ ኢና ንዛረቦም። ሃዋርያ ጳውሎስ ክዛረብ ከሎ ኣብ ኤፌሶን 4:15 ብፍቕሪ ንሓቂ እናሰዓምና ኢሉ። ናብቲ ርእሲ ዝኾነ ክርስቶስ ንዕበ። እንታይ ማለት እዩ? ሕጂ ሓቂ ክህልወና ክእል እዩ። ዝተረዳእናዮ ወንጌል ሓቂ እዩ። ክርስቶስ ሓቂ እዩ። ነገር ግን ነዚ ሓቂ እዚ ብፍቕሪ ኢና ንገልጾ። ሕጂ ሰላም፣ ገበርቲ ሰላም እንታይ እዮም ዝደልዩ? ንቃል ኣምላኽ ኣየመሳምስዎን እዮም፣ ካብ ቃል ኣምላኽ ኣይጎድሉን እዮም። ነገር ግን ብፍቕሪ እዮም ዝገልጽዎ። ሓንሳብ ሓንሳብ ጎይታ ምስ ተቐበልና፣ ጌርክሞ ትኾኑ ኣይፈልጥን፣ ኣይገበርኩሞን። ሰሚዐ ግን ኣለኹ ኣነ ቀደም ኣሕዋት ኣሓት ወለዶም ክዛረብዎም ከለኹ ንቤተ ኣምላኽ ሲ ንምንታይ ኢኹም ትኸዱ ክብልዎም ከለዉ፣ ኣሓት ድዮም ኣሕዋት ኢልኩም ተኾይንኩም ኣይፈልጥን። በቲ ሽዑ ነበረ ንእስነት ነቲ ሰብ ማለት እዩ። እግዚኣብሔር ግናሕኻ በኢየሱስ ስም እብልዎም። ኣምላኻዊ ኣይኮነን እዚ። ሓቂ ክህልወና ክእል እዩ፣ ብፍቕሪ ክንገልጾ ንኽእል ኢና። የሱስ ሓቂ እዩ፣ ገባሪ ሰላም እዩ። ኣሕዋትና እውን ከሳድዱና ክእሉ እዮም፣ ክደፍኡና ክእሉ፣ ብፍቕሪ ክንገልጾ ንኽእል ኢና። ነቲ ሓቅስ ብፍቕሪ ክግለጽ ይከኣል እዩ። ዝገርመኩም ክልተ ነገር ኣሎ። ሓንሳብ ሓንሳብ ሓቂ ኣለና እናበልና፣ ኣነ ሓቀኛ ኢልና ንኻልኦት ሰባት ንደፍኦም፣ ንጉንጾም፣ ነጽድፎም። ኢንፋክት ቃል ኣምላኽ ግን ንሓቂ ብፍቕሪ፣ ንሓውኻ ክትምዕዶ ከለኻ ተጋጊዩ ክኸውን ይኽእል እዩ፣ ወፂኡ ካብ መስመር ክኸውን ይኽእል፣ ብፍቕሪ። ፍቕሪ ትበሃል፣ ንፍቕሪ ልበስዋ ኢሉ ቃል ኣምላኽ። ተለቢስካዮ ኮይንካ ብፍቕሪ፣ ኣንታ ሓወይ፣ ኣንታ ፍቑር፣ በዚ ኣቢልካ ኣለኻ እሞ ክትብሎ ትኽእል ኢኻ፣ ክትምዕዶ ትኽእል ኢኻ። መጽሓፍ ቅዱስና ሲ ኣብ ዳንኤል ምዕራፍ 2 ይመስለኒ፣ ናቡከደነጾር እቶም ጥበበኛታት ክቐትሎም ምስ ጀመረ፣ ዳንኤልን ኣዕሩኽቱን ከዓ ክቐትልዎም ኢሎም ምስ መጸ እቲ ሓለቓ ምስ ረኸቦ እንታይ ኢልዎ ብለና ቃል ኣምላኽ? ዳንኤል ግና ነቲ ሓለቓ ብኣእምሮን ብምኽርን መለሰሉ ብለና። እቲ ሓለቓስ ከም ዘይቀትሎ ገይርዎ፣ በቲ ኣዘራርቡ፣ በቲ ትሕትንኡ፣ በቲ ፍቕሩ ዘርኣዮ፣ እቲ ሓለቓ ሕራይ፣ ሕራይ፣ ሕራይ ኢሉ። ቅዱሳን፣ ገበርቲ ሰላም ኣይዛብሑን እዮም ማለት እዩ። ምዝባሕ ኣምላኻዊ ኣይኮነን። ገባሪ ሰላም ብቓላቱ ገይሩ ሓቂ ኣለኒ ኢሉ ኣፍ ልቡ ገቲሩ ንኻልኦት ኣይዘብሖምን እዩ። ልኡም ቃላት ይጥቀም። ሃናጺ ቃላት ጥቀም። ጸጋ ዝተመልኦ ቃላት ጥቀም። ነቲ ሓቂ ግን ይዛረቦ። ንሓቂ ኣየመሳምሳን እዩ፣ ብፍቕሪ ግን ይገልጻ። እታ ሓቂ ከም ዘለዋ፣ ሓቂ ሓቂ እያ፣ ኣይትጥሞን እያ። ቃል ኣምላኽ ዘለኣለማዊ እዩ፣ ፍጹም ድማ እዩ ኣሕዋተይ። ነገር ግን ነቲ ቃል ኣምላኽ ግን ነቲ ሓቂ ግን ብፍቕሪ ክግለጽ ይከኣል እዩ። ናይ ግድን ኣይኮንና ንሕና ክንግተረሉ። ገበርቲ ሰላም ግቱራት እዮም። ገበርቲ ብግብሪ ዝገልጽዎ ትሕት ይብሉ፣ ብፍቕሪ ይገልጽዎ፣ ኢፈርቲ ይገብሩ። ሰላም ክህሉ ምእንቲ፣ ምስምማዕ ክህሉ፣ ውህደት ክህሉ፣ ሓዎም ክርድኦም፣ ሓፍቶም ክትርድኦም፣ ኣዲኦም ክርድኦም፣ ጎረቤት ክርድኦም፣ መገላግልቶም ክርድኦም። ገበርቲ ሰላም ማለት ይጽዕሩ፣ ይገብሩ፣ ገለ ብገለ ገይሮም ንሓዎም ይኸስብዎ ወይ ከዓ ንሓፍቶም ንጎረቤቶም። ያዕቆብ ኣብ ምዕራፍ 3 ቁጽሪ 17 እንታይ ኢሉ መስለኩም? እታ ላዕሊ ጥበብ ግና ጥበብ ክህልዎም ከመይ ጥበብ ክህልወና ከም ዝግብኦ ራእይዎ። ቅድም ንጽህቲ እያ ኢልዋ። በዛ ንጽህቲ ትዛረብ ደስ ዝብለኒ መጀመርታ። ንጽህቲ ክብል ከሎ ናይ ሰላም፣ ብፍላይ ኣብ ውሽጥና ሰላም ክህልወና ምስ ርእስና ክንዕረቕ ብክርስቶስ የሱስ ብደም የሱስ ተሓጺብና ምስ ነጻህና ሰላም ይህልወና። ካብ ኩነኔ ሓራ ምስ ኮንና ሰላም ይህልወና። ደሓር እውን ኢልዋ ሰላማዊት ልእምቲ እያ ኢልዋ። ሕጂ ናይ እግዚኣብሔር ጥበብ ክህልወና ኣለዎ። ጥበብ ዝደሊ እንተ ደኣ ኣሎ ኮይኑ ይለምን እሞ ክወሃቦ ኢሉ ያዕቆብ ባዕሉ። ሕጂ እግዚኣብሔር ጥበቡ ክህበና፣ መለኮታዊ ዝኾነ ጥበብ ክንጽሊ እሞ ክወሃበና ይግብኦ። ንሓቂ ብፍቕሪ ክንገልጻ። ምኽንያቱ ናይ ሰማይ ጥበብ እንታይ እያ? ሰላማዊት እያ። ሓጢኣተኛ ኢኻ ንኽብለካሲ ግን ሰላማዊ ልኡም ዝኾነ ቃል፣ ሰማዕ፣ ምሕረት፣ ጽቡቕን ፍረ ዝመልአት፣ ብዘይ ጽሬትን ብዘይ ግብዝናን የሎ። ዝገርመኩም ናይ ብሓቂ ሲንሲር ብዝኾነ ልቢ፣ ነገር ግን ሰላማዊ ብዝኾነ ቃል፣ ልኡም ብዝኾነ ቃል፣ ሰማዕ ብዝኾነ፣ ምሕረት ብዝተመልኦ፣ ጽቡቕ ፍረ ዘለዎ ይዛረቦ። ንሰብ ተጋጊኻ ንኽትብሎሲ ልኡም ዝኾነ ቃል ክትጥቀም ትኽእል ኢኻ። ክትደጉሖ ኣለካ ናይ ግድን? ናይ ግድን ክዘብሖ ኣለካ? ገበርቲ ሰላም እምበኣር ልኡም ቃላት ንኸውፅ ቃላት ይመርፁ። እዞም እንግሊዛውያን ትሪኢኹሞም ኣለኹም? ክዛረቡ ከለዉ ተሰቢልኩምሎም ቃላት ይመርፁ። ህድግ ኢሎም ኣይዛረቡን እዮም። ካብቲ ዝዛረብዎ ቃል ንገዛእ ተሰቢልኩምሎም ማለት እዩ። ከመይ ዝበለ ትሑትን ልኡምን ቃል ክጥቀሙ ምእንቲ the best word ክጥቀሙ ይደልይዎ፣ ይሓስቡ፣ ትሪኦም። እቲ ቃላቶም ሲ ወላ እቶም ኣብ ኣህዛብ ዘለዉ እኮ እዮም። ኣብ ቴሌቪዥን ረኣዮም፣ ወላ ክዛረቡ ከለዉ እቲ ቃላት ብዝተኻእለ መጠን ልኡም፣ ሰላማዊ፣ ጽቡቕ ፍረ ዘለዎ፣ ዘይዕንቅፍ ንኻልኦት፣ ንዝሰምዖ ሰብሲ ዝምችእ በረኸት። ጎይታ ርዳእና ኣሕዋተይ። ገበርቲ ሰላም እምበኣር ንቓል ኣምላኽ ኣየመሳምስዎን እዮም፣ ግን ሓቂ እዮም ዝዛረቡ። ነቲ ሓቂ ግን ብፍቕሪ ይገልጽዋ። ዝኾነ ነገር ክብሉ እንተደለዩ ፍቕሪ ስለ ዘለዎም፣ ጥበብ ኣምላኽ ኣለዎም፣ ልኡም ብዝኾነ ዘረባ፣ ትሕትና ብዝተመልኦ፣ ሰላማዊ ብዝኾነ ቃል ንእዶ እንተኾይኑ ኢልዎ ቃል ኣምላኽ፣ ካብ ኣፍኩምሲ ሕማቕ ቃል ኣይውፃእ ኢሉ ቃል ኣምላኽ። ዝዳፋእ ቃል ካብ ኣፍኩም ዝወፅእ ኩሉ ብጨው ዝተቐመመ ብጸጋ ይኹን ኢሉ። ጥዑም ቃል ዝሰምዖ ሰብ ደስ ዝብል። ሽዑ ሰባት ክርእዩኻ ከለዉ ገበርቲ ሰላም ውሉድ ኣምላኽ ክበሃሉ እዮም፣ ብፁዓን እዮም ኢሎም። መጀመርታ ምስ ርእሱ፣ ደሓር ከዓ ምስ ካልኦት ንኣሕዋቱ። ምስ ኣሕዋቱ ዘለዎ ምቅርራብ፣ ምስ ኣሓቱ፣ ምስ ወለዱ፣ ምስ ኣዝማዱ፣ ምልኡም ቃላት፣ ሰላማዊ ቃላት፣ ህልኽ ኣብ ክንዲ ህልኽ ዘይመልስ ቃላት። ንህልኽ ብሰናይ ይስዓር። ሕማቕ ገብርዎ፣ ንሱ ከይዱ ከዓ ጽቡቕ ይገብር። ሕማቕ ገብርዎ፣ ክርስትና ውሉድ ኣምላኽ፣ ኣምላኽ ኣብ መመዓልቱ ብዙሕ ብዛዕባኡ ዘይገብርዎ ነገር የለን። እግዚኣብሔር ግን ጽቡቕ ይህቦም። ክብሪ ንኣምላኽ ይኹን። ገበርቲ ሰላም ሓደ ካብቲ ዝረኽብዎ እንታይ ይመስለኩም? ንኹሉ ሰብ ኣይሕግስዎን እዮም። ገባሪ ሰላም እንተ ደኣ ኮይንካ፣ ሎማዓንቲ ኣብኡ ከለኹ ክብለኩም ዝደሊ፣ ገበርቲ ሰላም። ገበርቲ ሰላም፣ ቅድም ከም ዝብልኩም ምስ ኣሕዋቶም ተዓሪቖም፣ ዳሕራይ ድማ ኣሕዋት ንሓድሕዶም ይዓርቅዎም ማለት እዩ። ንሰብኣይን ሰበይትን ይዓርቅዎም፣ ንጎረባብቲ ይዓርቅዎም፣ ንመገላግልቲ ይዓርቅዎም፣ ምስ ደገ ዘለዉ ይዓርቁ። ክዓርቁ ከለዉ ግን ብዙሕ ውግእ ይገጥሞም። ንኹሉ ሰብ ከሐጉስዎ ኣይክእሉን እዮም። ክትዓርቕ ከለኻ ንሓዲኦም እንታይ ክትብሎ ኢኻ? ኣይ፣ ንስኻ እዚኣ ግበር፣ ንስኻ ኸዓ እዚኣ ግበር ትብሎ። ክልቲኦም ዶ ሕጎሱ? ሰባት ዝበኣሱ ዘለዉ ስለምንታይ ይመስለኩም? ክልቲኦም ጽቡቕ ስለ ዘለዉ ድዮም ዝበኣሱ? ስለምንታይ ንበኣስ? ክልቲኦም ፍጹም ከለዉ በኣሱ ድዮም? ሓዲኦም ስለ ዝጎደለ እዩ። ንሓዲኦም ተመለስ ክብሎ ከሎ እንታይ ዝገብር ገባር ሰላም? ኣብቲ ከይዱ ክዓርቕ ከሎ፣ ሓንሳብ ሓንሳብ ክትዓርቁ ከይድኩም ክንደይ ሻዕ ተባኢስኩም ኣለኹም። ገሊኡ ሰብ እኮ ገና ክዕርቂ ከይሓትዎ ምእንቲ ይሃድም። ምኽንያቱ እንታይ ገድሽና? ኣብ ደይ ጸገምካ ኢኻ ትኣቱ። ገባር ሰላም ከምኡ እዩ ዋጋ ይኸፍል። ገበርቲ ሰላም ውሉድ ኣምላኽ ክበሃል እሞ እግዚኣብሔር ኣምላኽና ኣምላኽ ሰላም እዩ፣ ኣምላኽ ዕርቂ እዩ። ንሕና ታርጌት ሰባት ክንሕጉስ ኣይኮነን፣ ኣምላኽ ክንሕጉስ እምበር። መብዛሕትኡ እዋን ንሃድመሉ እዋን ኣሎ። ነገር ኣለዋ እዚኣ። ጽባሕ ንግሆሲ ዕረቐኒ ክብለኒ እዩ፣ ኣብ ገለ ጉዳይ ከእትወኒ፣ እዚ ከምዚ ከዓ ኣነ ኣይፈቱን እየ። ገባር ሰላም ከምኡ ኣይብልን። እግዚኣብሔር ኣብ ውሽጥና ኣምላኽ ናይ ዕርቂ ቃል ኣቐሚጡ ኣሎ። ቅድም ምስ ኣምላኽ፣ ዳሕራይ እውን ቅድም ምስ ኣምላኽ ተዓረቑ ንብሎም፣ ዳሕራይ ከ ንሓድሕድኩም ተዓረቑ፣ ብሰላም ንበሩ። ሓደ መዓልቲ ሃዋርያ ጳውሎስ ንክልተ ደቂ ኣንስትዮ ኣብ ፊልጲ 4ይ ምዕራፍ ትረኽብዎ ኢኹም። ንኤውዶንያን ንስንጢቄን እብለክን ኣለኹ፣ ኤውዶንያ ተዓረቓ ኢልዎ። ኣንታ ሓወይ እስኻ ኸዓ ማእኸለን ዕረቀን ኢልዎ። ቃል ዕርቂ ንሓድሕድ ተቐባበሉ ኢልዎ። ንሓድሕድ ተቐባበሉ፣ ኣይትጸላሉ። ክርስትና ኣየእትወንን እዩ ዝበሃል የብሉ። ተዓረቑ፣ ተመለሱ፣ እስኻ ተመለስ፣ እስኻ። ክርስትያን ገባር ሰላም ከምኡ እዩ ዝብል። ዋጋ ይኸፍል። ቅድም ምስ ኣምላኽ ይዓርቆም፣ ዳሕራይ ከ ንሓድሕዶም። ኣብ መጽሓፍ ቅዱስና ሲ ሙሴ ዝበሃል ናይ ኣምላኽ ሰብ ሓደ መዓልቲ ሓደ ግብፃዊ ንሓደ እስራኤላዊ ክዕምፆ ርእይዎ ብለና። ደሓር ሙሴ ጉህዩ ነቲ ግብፃዊ ቀቲልዎ፣ እቲ እስራኤላዊ ሓራ ገይርዎ ማለት እዩ። ንጽባሒቱ ድማ መጺኡ ከም ቀደሙ ክሪኦም ክልተ እስራኤላውያን ንሓድሕዶም ክበኣሱ ርእይዎም። በታ ካልኣይቲ መዓልቲ ድማ ወፀ፣ እንሆ ክልተ ዕብራውያን ሰብኡት ክበኣሱ ረኣየ። ነቲ ዝዓመፀ ከመይ ከ ንብጻይካ ትወቕዖ በሎ ብለና። እዚ እንታይ እዩ? ዓራቂ እንታይ እዩ ዝብል? እስኻ እዚኣ ጌርካ ኣለኻ፣ ከመይ ከ ንብጻይካ ትወቕዖ በሎ። ንሱ ድማ ብለና እንታይ ድዩ ዓማፂ? መን መስፍንን ፈራድን ገይሩ ኣብ ልዕልና ሸይምካ? ንስኻ ነቲ ግብፃዊ ክትቀትለኒ ዶ ትደሊ ኣለኻ ኢልዎ። ዝገርመኩም ክትዓርቕ ክትፍትን ከለኻ ብዙሕ ግዜ ኢኻ ትንከስ፣ ትንከስ። ስለዚ ድማ ኢና መብዛሕትኡ እዋን ዕርቂ ክበሃል ከሎ፣ ገለ ክበሃል ከሎ ብዝተኻእለ መጠን ከም ገለ ጌርካ ተመልቆላ። ምኽንያቱ ሓዲኦም ንክልቲኦም ክትሕጉሶም ኣይትኽእልን ኢኻ። ምናልባት እግዚኣብሔር ምስ ጎይታ ተረዲእዎም ክሕጎሱ ይኽእሉ እዮም። ሓንሳብ ሓንሳብ ግን ንዓኻ ክለዓሉ ክልቲኦም ወረ በኣሱኻ። ንሓዲኦም እትኸስቦም ከሆነ ክልቲኦም ዝበኣሱኻ መዓልቲ ኣሎ። ክልቲኦም ይበኣሱኻ። ወገናት ይኾኑ ወይ ድማ ነገራት ይኸውን እሞ ኣብ መንጎ ክትኣቱ ክትፍትን ከለኻ ንሙሴ ግብፃውያን ዘየምፅሉ ፈተና ኣሕዋቱ እዮም ኣምፂኦም። እቶም ክዓርቆም ክሕግዞም ዝሓስብ ዘሎስ ተመሊሶም ወጊኦሞ። ይመስለኩም ሙሴ ተዝፀንሕ ንዕብራውያን ኣብ መንጎኦም ክዓርቆም ኢሉ ማእተወ? ነገር ግን መፅሓፍ ቅዱስና ገበርቲ ሰላም ውሉድ ኣምላኽ ክበሃል እሞ ሙሴ ናይ ኣምላኻዊ ባህሪ፣ ናይ ዕርቂ ባህሪ እዩ ኣርእይዎም ኣሕዋተይ። ብዘየገድስ ከሳድዱና ይኽእሉ እዮም፣ ክጎዩና ይኽእሉ እዮም። ተመሊሶም ከምዚ ንሙሴ ሽግር ዘምፅሉ ሽግር ከምፅልና ይኽእሉ እዮም። ሓንሳብ ሓንሳብ እቲ እንገብሮ ፃዕርን ገለን ተገምጢሎም ናባና ገለ ከምፅልና ይኽእሉ እዮም። ኣሜሪካ ክትምስረት ከላ ከም ሃገር ማለት እዩ፣ ውግእ ነይሩ፣ ብርቱዕ ውግእ ነይሩ። ምስ እንግሊዝ ውግእ ነይሩ፣ ንሓደዶም ውግእ ነይርዎም። እና ቅድሚ ምስራታ ሓደ ሰብኣይ፣ ቤንጃሚን ፍራንክሊን ዝበሃል ሰብኣይ ካብቶም ኣቦታት ናይ ኣሜሪካ ተባሂሎም ዝፍለጡ እዩ። እቲ ኮንስቲቱሽን ክፀሓፍ ከሎ ካብቶም ዝፀሓፉ ካብቶም ፍሉጣት ሰባት እዩ። እና ክደራደር ክደራደር ከሎ ዲፕሎማት እውን ስለ ዝነበረ ኣብ ፈቐድኡ ሃገር ከይዱ ኣብ ክንዲ ኣሜሪካ ከምዚ ኢሉ ክጣላዕ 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 ከሎ ርእይዎ እዩ። ክደራደር ዕርቂ ክገብሩ ገለ ክገብሩ ምስ ረኣየ እንታይ ኢሉ መስለኩም? ኣሜሪካ ምስ ተመስረተ ዳሕራይ ኮንስቲቱሽና ምስ ቆመ ደብዳቤ ክፅሕፍ ከሎ እንታይ ኢሉ መስለኩም? ገበርቲ ሰላም ሲ ውሉድ ኣምላኽ ክበሃል እዮም፣ ብፁዓን እዮም፣ ብሩኻት እዮም ተባሂሉ ኣሎ ኢሉ። ቃል ኣምላኽ ከምኡ ኢሉ ኣሎ። ኣነ ግን ይመስለኒ ብሩኻት ዝኾኑ ኣብ ሰማይ እምበር ኣብዚ ምድሪ ርጉማት እዮም ኢሉ። ምኽንያቱ ስደት እዩ ዝመጾም። ኣብዚ ምድሪ ከም ዝሪኦ ዘለኹ ፕራክቲካሊ ክትዓረቕ ምስ ፈተንካ ከተዋሃዶ ናብቲ ዝኣተኻ ኩሉ ሰብ ሓንሳብ ሓንሳብ ኩሉ ሰብ ጸላእካ። እዞም ኩሎም ክትዓርቆም ዝሓሰብካ ንዓኻ ኣውፂኦም ኩሎም ይጸልኡኻ። ገበነኛ ይገብሩኻ። ኢንፋክት ሓንሳብ ሓንሳብ ኣምላኽ ግን ጻድቕ እዩ። ገበርቲ ሰላም ውሉድ ኣምላኽ ክበሃል እዮም። ቅድም ምስ ኣምላኽ፣ ስም ኣምላኽ፣ ሰባት ምስ ኣምላኽ ነተዓርቆም፣ ንሕና ነተዓረቕ ምስኦም፣ ንሓድሕዶም ድማ ንዓርቆም። ክበኣሱ ከለዉ ብዘየገድስ፣ ብፍላይ ኣሕዋትና ይኹኑ ንፈልጦም፣ ተታረቑ። ከይጸልኡና፣ ይጸልኡና፣ ይጸልኡና። ኣብርሃም ገባሪ ሰላም ነይሩ። ዝገርመኩም ሰላም ስለ ዝደለየ ንሎጥ ወዲ ሓዉ እንታይ ኢልዎ? ክበኣሱ ምስ ጀመሩ መፍትሒ እዩ ምፍልላይ እዩ። ኦኬ፣ ግን ኣነ እንደ ክወፅእ ከሎ ደይ ንስኻ ተማሊእካ ይመፅእ። መን ኢኻ ንስኻ? ድላይካ ኺድ፣ መሰለይ እኳ እዩ ኣይበሎም። ገባሪ ሰላም እንታይ ኢልዎ? ቅድም ንስኻ ምረፅ ኢልዎ። ገበርቲ ሰላም ውሉድ ኣምላኽ ክበሃል እዮም። ኣምላኻዊ ኣምላኽ መፅሓፍ ቅዱስ እንታይ ኢሉ? ንብፃይካሲ ካባኻ ኣብሊፅካ፣ ኣቤት፣ ካባኻ ኣብሊፅካ ረኣዮ። ኣብርሃምሲ ተፀዊዑ ክወፅእ ከሎ ሎጥ ተማላእተኛ እዩ። ዝገርመኩም ኣብርሃም ግን ሰላም ስለ ዝደለየ ርእሱ ትሕት ኣቢሉ እንታይ ኢልዎ? ቅድም ንስኻ ምረፅ ኢልዎ። እስኻ ንደቡብ ተኸድካ ኣነ ንሰሜን፣ እስኻ ምብራቕ ተኸድካ ኣነ ንምዕራብ፣ ቅድም ግን ንስኻ ምረፅ ኢልዎ። ገበርቲ ሰላም ዋጋ ይኸፍል እዩ። ገባሪ ሰላም ዋጋ እናኸፈልካ ኢኻ ሰላም ዝመጽእ ኣሕዋተይ። ኣምላኻዊ ነገር ክትመስክር፣ ልዕሊ ኩሉ ድማ ኣብ መንጎ ኣሕዋት ዘሎ ሰላም ምስ ኣምላኽ ክትዓርቆም ሰባት ዋጋ ትኸፍል፣ ርእስኻ ምስ ሰባት ክትተዓረቕ ዋጋ ትኸፍል። እናበደሉኻ ከተፍቅሮም፣ እናጸልኡኻ ከተፍቅሮም፣ እናበደሉኻ ምሕረት ክትሓቶም። ንሓድሕዶም ክበኣሱ ከለዉ ኸዓ በቲ ኣምላኽ ዘቐመጠልካ ቃል ዕርቂ ክትዓርቆም ንሓድሕዶም። ቃል ኣምላኽ ጳውሎስ ብዛዕባ ኣብ መጽሓፍ ፊልሞን ኤነስሞስ ዝበሃል ኣብቲ ጽሑፍ ሓሳብ ተሪኢኹሞ፣ ኤነስሞስ ንፊልሞን ጠሊምዎ ኸይዱ። ካብቲ ዝብልዎ ሕጂ እንታይ እዩ? ኤነስሞስ ባርያ ናይ ሙሴ፣ ናይ ፊልሞን ነይሩ። ዳሕራይ ግን ካብቲ ባርነት ዕድል ምስ ረኸበ ሃዲሙ፣ ሃዲሙ ጎይታ ተቐቢሉ ተለዊጡ። ምስ ተለወጠ ጳውሎስ እንታይ ኢልዎ? በርኪ ኢሉ እሞ ናብ ጎይታኻ ኢልዎ። ሕጂ ጳውሎስ ግን ዋጋ ክኸፍል ከሎ ንሪኦ እምበኣር፣ ፊልሞን ከምቲ ልቢ ቅዱሳን ኩሎም ረኣይዎ፣ ኣብቲ ቃላት ረኣይዎ፣ ልቢ ቅዱሳን ኩሎም ዘዕረፍካዮ ኢልዎ። ልኡም ቃላት። ንኣይ እውን ከተዕርፈኒስ ኣሚነ ይስደልካ ኣለኹ ኢልዎ። ቃል ዕርቂ ዝገርመኩም፣ ንልቢ ቅዱሳን ከም ዘዕረፍካ፣ እቲ ቃላት ምርኣይዎ። ደሓር እንታይ ኢልዎ መስለኩም? እምበኣር ሓንሳብ ዝሰኣንካዮሲ ንሓዋሩ ምእንቲ ክትረኽቦ እዩ ኢሉ። ሕጂ ድማ ኣብኡ ዘለካ ዕዳ ኩሉ ኣበይ ቁጸሮ ኢልዎ? ኣባይ ቁጸሮ ኢሉ። ዋጋ ይኸፍል እዩ፣ ዕርቂ ዋጋ ይኸፍል። ይዓርቆም እንዲ ዘሎ። ሕጂ ግን ፊልሞን እንተ ደኣ ንኣብነት ናይ 3 ዓመት ጠፊኡ፣ ናይ 3 ዓመት ከዓ 3000 ፓውንድ ኣለን እንተ ኢሉ፣ ኣነ ክኸፍሎ እየ። ገበርቲ ሰላም ዋጋ ክኸፍሉ እዮም ኣሕዋተይ። ኣብ ታሪኽ እዚ ግላዲተር ዝበሃሉ ኣብ ሮማ ሰሚዕኹም ኣለኹም። ኣብ ፈቐዶ ፊልም ኣነ እኳ ብዙሕ ኣይጻወሮን እቲ ክሳዮም ርእየ ይፈልጥን እየ፣ ግን ግላዲተር ዝበሃል ፊልም ርኢኹም ትኾኑ ኢኹም። ኣብ ፈቐዶ እዮም ከክንዲ ገለ ኮኑ ሴፍ ሒዞም ዝቃተሉ። እዞም ግላዲተር ዝበሃሉ ኣብዚ ሮማ ኮሎሲየስ ዝበሃል ቦታ ሰብ ይእከብ እሞ ደሓር ክልቲኦም ሰይፊ ሒዞም ይመፁ። እቲ ህዝቢ እናረኣየ ከሎ ሓዲኦም ነቲ ሓደ ይቐትሎ ማለት እዩ። ይቐትሎ እሞ እቲ ሓደ ይመውት። እቲ ህዝቢ ኩስቶ ስዒሩ ከም ዝኩዕሶ ማለት እዩ። ኩስቶ ስዒሩ ገለመለ ይብሉ ማለት እዩ። ሕጂ ቄሳር ኣሎ ወይ ድማ በቲ ዝነበረ እዋን ዝነበረ በዓል ስልጣን እቲ ህዝቢ ኸ ኣሎ ማለት እዩ። ሓደ እዋን ግን ኣብ ራብዓይ ክፍለ ዘመን ኣትሒዙ ክርስትና ኣብ ሮማ ምስ ኣተወ ማለት እዩ፣ ሓደ ክርስትያን ካብቲ ዝነበሮ ቦታ ተላዒሉ ንሮማ ኸይዱ። ሕጂ ኣብ ሮም ተኸይደ ኩሉ ሰብ ተሓጒሱ ርእይዎ። በቃ ተሓጒሱ። ደሓር እንታይ ኢሎም? እንታይ ኮንኩም ኢኹም ተሓጒስኩም ኢሎም። ከምዚ ኩዕሶ ዝፈትዉ ኩዕሶ ዘጸልሎም ኩስቶን ኩስቶን ክጻወታ ኢሎም፣ ከይደቀሱ ዝሓድሩ። እዚኦም ከዓ ሎማዓንቲ ናይ ግላዲተርስ ባእሲ ኣሎ። ንዑ ክርእዩ ደልዮም እዮም። በቃ ተሓጒሶም ማለት እዩ። ናይ ዓለም ዋንጫ ተረኺቡ። ደሓር እስቲል ሰባት ሲ ይቃተሉ ማለት እዩ። እና እዚ ክርስትያን ኣብቲ ሜዳ ኸይዱ፣ ኣብቲ ሜዳ ኸይዱ ይሪኦም ኣሎ። እቶም ግላዲተር ዝበሃሉ ወፂኦም ከክንዲ ገሊኦም ዝኾኑ ኣስያፍ ሒዞም ሕጂ እውን ንቄሳር ኢሎም እንተሞትና እኳ ክሞቱ እኮ ሓዲኦም በቃ ኢሎም ንቄሳር ክሳብ ገይሮም እቲ ህዝቢ ከዓ ሆ ሆ ብሎም ማለት እዩ። ኣጆኻ ኣጆኻ ብሎም ተቲፈዞ ሒዙ ማለት እዩ። ደሓር እዚ ክርስትያን ኣብዚ ፊልም ርኢኹም ኣለኹም፣ ግላዲተር ከከምታይ እዮም ዝኾኑ። ኣነ ኣርኣኹምን ብዙሕ፣ ግን ኣብቲ ስእሊ ክሪኦም ከለኹ ገጀፍቲ እዮም ኣጸቢቖም። እዚ ክርስትያን ጎዩ ነጢሩ ኣትዩ ኣብ ደይትዎ ማለት እዩ። ኣብ መንጎ ክልቲኦም ኣትዩ። ሕጂ በኢየሱስ ስም ጠጠው ኣብልዎ እብሎም ማለት እዩ። እቲ ህዝቢ ከዓ ባእሲ ክርኢ ጠምዩ ዘሎ። ደሓር እቲ ህዝቢ እንታይ ይብሎ? በልዎ ርገጽዎ፣ ርገጽዎ፣ ንዑ ቅተልዎ ቅድም ይብል እቲ ህዝቢ። በልዎ ርገጽዎ፣ ርገጽዎ። እሱ ከዓ ንክልቲኦም ኣብ መንጎኦም፣ ኣብ መንጎ፣ ሕጂ እሶም ከክንዲ ገሊኦም ዝኾኑ ሴፍ ከዓ ሒዞም ኣለዉ። እቲ ሓደ ሕጂ እንታይ ይገብር? ነታ ሴፉ ግምጥል ኣቢሉ ከብዱ ሪኡ እንተሃቦ፣ እዚ ክርስትያን ዘሊሉ ብቲ ኸይዱ ነጢሩ ማለት እዩ። ሕጂ መሊሱ ቡጌርዶ ከብዱ ተዓቢሱ ዶ ይኽድ? ከብዱ እናሓጎበ ከዓ እንደገና መፂኡ ከዓ ኣብ መንጎኦም ኣትዩ በኢየሱስ ስም ደው ኣብልዎ፣ ደም ክንታይ ክንዲ ይብሎ። እቲ ህዝቢ ከዓ በልዎ ርገጽዎ፣ በልዎ ርገጽዎ ይብል። ደሓር እቲ ሓደ ሓው፣ እቲ ካብ ክልቲኦም ሓዲኦም በቲ ዝነበሮ ሰይፊ ገይሩ ኣብ ከብዱ ሸኺትዎ ነቲ ክርስትያን። ምስ ሸኸተሉ በቃ ምስ ቀተሎ፣ ምስ እተወሉ ኣብቲ ስታድየም ዝነበረ ህዝቢ ብምሉእ ጸጥ ኢሉ። For some reason። ሽዑ ካብቶም ህዝቢ ብምሉኦም 80,000 ዝኾኑ ህዝቢ ይርኢ ነይሮም። በቲ ዝረኣዮ ነገር ዘግኒንዎ ትኽ ኢሉ ማዕጾ ከፊቱ ወፂኡ ኸይዱ። ካብቲ ስታድየም ወፂኡ ሓደ ማለት እዩ። ሓደ ምስ ወፀ ካልኣይ ደድሕሪኡ ስዒቡ፣ ሳልሳይ ስዒቡ፣ 80,000ም ሜዳ ሓዲጎም ከይዶም። እቶም ክልተ ደው ኢሎም ክቃተሉ ሓሲቦም ነበሩ። ሰይፎም ኣቐሚጦም ገገዝኦም ከይዶም። እቲ ክርስትያን መይቱ ማለት እዩ። ካብ ሽዑ ንኔው ግን እዚ ምቅታል ዝበሃል ነገር ሽዑ ደው ምስ በለ ስጋብ ሎማዓንቲ የለን፣ ታሪክ ኮይኑ። ገበርቲ ሰላም ትሪእዎ ኣለኹም፣ ዋጋ የኽፈለካ እዩ። ሴፍ እውን ክሓልፈካ ይኽእል እዩ። ዝገርመኩም ክጸልኡኻ ክእሉ፣ ብዛዕባኻ ጸሊም ይገብሩኻ። ገበርቲ ሰላም ዋጋ ይኸፍሉ እዮም። ሰላም ክተምጽእ ኣምላኽ ምእንቲ ንዓና ክዓርቀና ከሎ ንወዱ ንየሱስ ክርስቶስ ኣብ መስቀል ክውዕል ነይርዎ፣ ክመውት ነይርዎ፣ ክቕንዞ ነይርዎ፣ ደም ክፈስስ ነይርዎ። ገበርቲ ሰላም እምበኣር ኣምላኻዊ ባህሪ ኣለዎም። ቅድም ምስ ኣምላኽ፣ ዳሕራይ ምስ ርእሶም፣ ዳሕራይ ምስ ሓዎም፣ ዳሕር ድማ ኣብ መንጎ ኣሕዋት፣ ኣብ መንጎ ኣሓት፣ ኣብ መንጎ ሰብ ሓዳር ዘሎ ዋጋ ከፊሎም ሰላም ይገብሩ። ሰላም ካብ ምግባር ኣይንቆጠብ ኣሕዋተይ። ቅድም ምስ ርእስና ሓውና እንተበደለና፣ እንተበዲልካ እዩ ቃል ኣምላኽ፣ ንስኻ ሓተቶ ምሕረት። ቃል ኣምላኽ ከምኡ እዩ ዝብል። ገበርቲ ሰላም ንሶም እዮም ዝሓቱ። ኣነ ይበደልክዎን ኣይብሉን እዮም፣ ንሶም ይሓቱ። ዋጋ ግን ይኸፍሉ። ክርስትና ዋጋ ይኸፍል እዩ። ካብ ዘለኹም ሓፈል እሞ ክንጽሊ ኢና። እግዚኣብሔር ይባርኩም። ክርስትና ዋጋ የኸፍል እዩ። ገባሪ ሰላም ተኾይንካ ሎሚ ምስ ብጻይካ ሰላም ክህሉ፣ ምስ ርእስኻ ቅድም። እግዚኣብሔር ምሳኻ እንተሎ ኮይኑ ቅድም ምስ ርእስኻ ክትተዓረቕ ኢኻ። ሰላምካ ኣብ ውሽጥኻ ዘሎ ሰላም ቅድም ክትሕዞ ኢኻ። ብክርስቶስ ጌርካ ምስ ኣምላኽ ክትዕረቕ ኢኻ ቀዳማይ። ካልኣይ ከዓ ሽዑ ንብጻይካ ሎሚ ብጻይካ በዲልካ እንተ ደኣ ኮይኑ፣ በዲልካ እንተ ኮይኑ ንስኻ ምሕረት ተሓቶ። ራእይዎ ኣሕዋተይ። ንሱ ከይሓተና ኣይትብልኒ ኢኻ። ብድሕሪኡ እውን ኣብ እትፈልጦም ኣብ ኣሕዋት፣ ኣብ ኣሓት፣ ኣብ መንጎ ሰብ ሓዳር፣ ኣብ መንጎ ቅዱሳን ዘሎ ባእሲ፣ እግዚኣብሔር ክርዳኣና ኣሕዋተይ። ጎይታ ደግፈና። ንቓል ኣምላኽ ከየመሳመስና ገበርቲ ሰላም ክንከውን። ኣምላኽና ኣምላኽ ሰላም እዩ። እስከ ነዚ ኣምላኽ ሰላም እስከ ንጎይታ እስከ ነጣቕዓሉ እስከ። ጎይታ ይባርክ። ኣጆኹም እስከ ሓሳብኩም። ክብሪ ንኣምላኽ ይኹን። ገበርቲ ሰላም ዋጋ ይኸፍሉ እዮም።